ሸዊት ስገም። ሰላም ሰላም፣ ኣብ መላእ ዓለም ትርከቡ ኩልኹም ኣፍቀርትን ተኸታተልትን ስነ ጥበብ ኤርትራ። ሕጂ ድማ ኣነ ስነ ጥበባዊ ብእምነ ደሳለ እየ። ካብቲ ቀደም ሕጂ ፍልይ ዝበለ ትሕዝቶ ሒዘ፣ ፍልይ ዝበለ ኣቀራርባ ሒዘ መጺአኩም ኣለኹ። በዚ ዓይነት ኣገባብ እዚ ንመጀመርያ እየ መጺአኩም ዘለኹ። እዚ ናተይ መደብ ሕጂ ሒዘልኩም መጺአ ዘለኹ መደብ ካባና ናባና ኮይኑ፣ ምስ ስነ ጥበባውያን ዝግበር ዕላላት፣ ካብ ሕቶታት ህዝቢ፣ ህዝቢ ክሓቶ ዝደሊ እሞ ድማ ኸኣ መልሲ ዘይረኸበሉ፣ ናይ ብሓቂ ኸ እቲ ልክዕ ዝዛረቦ ዘሎ ኸ ንሱ ድዩ? እቲ ዝሓቶ ዘሎ ኸ ንሱ ድዩ? ካብቶም ስነ ጥበባውያን እቲ መልሲ ክንረኽቦ ኢና። ኣብ ዝተፈላለየ ኣጋጣሚ በበይኖም ዓይነት ዝተፈላለዩ ስነ ጥበባውያን ሒዘ ክመጸኩም እየ። ሰናይ ምክትታል፣ ዘለኩም ርእይቶን ነቐፌታን ክትህቡኒ ቅሩብ ኣለኹ። እዛ መደብ እዚኣ መደብ ካባና ናባና ኮይና ኣብ ሸዊት ስገም ኢንተርቴይንመንት ትቐርብ ኮይና፣ ሰናይ ምክትታል። ናብ ቀዳማይ ዕዱመይ ክወስደኩም እየ። ሰላም ሰላም ክቡራት ተኸታተልትና፣ ከምቲ ቀዲመ ዝበልኩኹም ኣብዛ ፈላሚት መደበይ ናይ መጀመርያ እዚኣ ናይ ልዝብ ኢሂን ምሂን ንበሃሎ ምስ ህዝብን ስነ ጥበበኛታትን ኮይና ዝያዳ ጉድለታትና እንዳጉደልና እቶም ጸገማትና እናዓረና ርክብና ምስ ህዝቢ ከመይ ነጽብብ ተባሂልና ሓደ መደብ ኣዳሊና ኣለና። ኣቐዲመ እውን ነጊረኩም እየ። ሕጂ ኸኣ ፈላሚ መደበይ ናይ መጀመርያ ኣብዛ መደበይ ዕዱም ኮይኑ ዝዓደምክዎ ዘለኹ ስነ ጥበባዊ ሜሮን እስቲፋኖስ እዩ። ሜሪ፣ እንቋዕ ደሓን መጻኻ ዝዓርከይ። እንቋዕ ደሓን መጻ-፣ እንቋዕ ደሓን ጸናሕካ ቢኦም ሓወይ። ከመይ ስራሕ? ስራሕ ኣምላኽ ይመስገን ብጣዕሚ ጽቡቕ ኣሎ። ጽቡቕ እዩ ዘሎ። እወ። ከመይ ኣለኻ ኣይትበሎ ኣብ ገጹ ረኣየ። ጽቡቕ ኣሎ፣ ብጣዕሚ ጽቡቕ። ዝዓርከይ። ኣነሲ ከመይ ኣለና? ሰላም እዩ ዘሎ። ስራሕ ኩሉ? ብጣዕሚ ጽቡቕ። ኣነሲ ኣብዛ መደበይ ሕጂ ከይሓሰኹ ክነግረካ፣ መጀመርያ ቀዳማይ ዕዱመይ ኮንካ ክትመጽእ ዓጽሚ ሃብካ። ኣዝየ እየ ደመስግነካ። ኣነ እምበር የመስግነካ ቢኦም ሓወይ፣ የቐንየለይ። ዝተባረኸት መደብ ክበረልና ሰዓት። ኣሜን፣ ኣሜን፣ ኣሜን። ሜራ ሓወይ፣ ቅድሚ ናብዚ ሕቶታትና ምእታው፣ እዚ ሕቶታትና ሕጂ ዋላ ኣስፊሕና ውልዕል ኢልና ነርና፣ ናተይ ደይኮነ ናይ ህዝቢ ሕቶ እዩ። ኣነ ክሓተካ ኣይክእልን እየ፣ እዚ መሳርሕትኻ እየ። እዚ ሕቶ እዚ ኣነ እየ ዝምልሶ እምበር ኣነ ኣይሓቶን እየ። ናይ ኩላትና ሕቶ እዩ። ኣብዛ ሕጂ እዋን ግን ሓደ ኣጋጣሚ ፈጢረስ፣ እዚ ህዝቢ ዝሓቶ ዘሎ ሕቶ ብዓይንኻ እንታይ ይመስል? በቲ ንዓኻ ዝርድአካ፣ በቲ ናትካ ቪው፣ በቲ ናትካ ኣጠማምታ ንኽትምልሰለይ፣ ንወኪል ናይ ኩሉ ሰብ ኮንካ ወይ ገለ ወይ ገለ ኣይኮነን። ሜሮንስ ከምዚ ይርድአኒ። ህዝቢ ሓቲትኒ ኣሎ፣ እዚኣ እያ እታ መልሲ ወይ እዚኣ እታ ርድኢት እዩ። ንጹር፣ ምኽንያቱ፣ ንጹር እዩ። ተዓዛቢና ንዑ ኢና ንሰርሓሉ ንሕና። ካብኡ ኢና መጺና። ከምኡ ካብ ኮነ፣ እሱ ዘኸርዮ ነገር እንድሕር ንገብር ኣለና፣ ወይ ኣይተረድአናን ኣሎ፣ ወይ ኣጉዲልና ኣለና። ክሓትት፣ ክነቅፍ፣ ክቆያቕ ኣብቲ መሰል። ምንታይ መሰሉ እዩ። መሰል፣ እዋ። ኣይትቆያቕ፣ እዚ እዩ እቲ ጸገም። ኣይትቆያቕ፣ እዚ እዩ ጉድለተይ። ቅረብ፣ ክቐርበካ ኢልናስ ክንቀራረብ። ርክብና ንኸነጽብብ እዩ እዛ መደብ ተዳልያ ደላ። ልክዕ፣ ተድልየና እያ። እዋ። ሕጂ፣ ቅድሚኡ ግን፣ ቅድሚ እዛ ናይ ህዝበይ ሕቶ ኣኪበ ዘምጻእኩልካ፣ ቅድሚኡ ናተይ ክሓተካ። እዚኣ ደኣ እሞ። እዚኣ ሕጂ እንታይ መስለካ እዚኣ? ኣብኣ ከለኹስ ምስ ህዝቢ ጽግዕ ኢለስ፣ ዋ፣ እታ መርዓዊ እዚኣ ኸኣ መልሰለይ በል። ገለ ክብለካ ኢለ። ከም ድምጻዊ የድንቐካ እየ። ክብረት ይሃብካ። ካብቲ ንስኻ ትሰርሖም ስራሓት ከኣ Thank you። ቲፎዞኻ እየ። ጽቡቕ። ከምኡ ኮይኑ ከሎ ግን ከም ሜሮን ከም ደራፋይ ወይ ከም ድምጻዊ ሲ፣ ኣነስ እዛ ደርፊ እዚኣስ ብኻ ኣነ ሰሪሐያ። ወይ ከኣ እዛ ኣነ ዝደረፍኳስ ብኻ ክስቶ ሰሪሕዋ። ክልተ ሕቶ እየ። ተረዲእና ከለዋ? ተረዲእና፣ እዛ ጽቡቕ። ስራሕ እዚኣስ ኣነ ብኻ ደሪፈያ። ሕጂ እሱ ሓሚቑ ኣይኮነን፣ ግን ኖ፣ ኖ፣ ደስ ድሌት፣ ትብለካ ድሌት፣ ምሽ? እወ፣ ድሌት። እዛ ናትካ ኸኣ፣ ወይ ክስቶ ደርፋስ ከመይ ምኾነት ትብላስ ኣላትካ ዶ? እወ፣ ኣለኒ። ኣለኒ። ብዙሕ እንድዩ፣ ብዙሕ። ሕጂ ኮለል ከየብለካ ግን፣ ናይ ሕጂ ዓመት ከየጋነንኩ፣ ምናልባት 2 ዓመት እንተኾነ፣ ሓንቲ ደርፊ ነይራ፣ እዚኣስ ናተይ ተትኸውን ድብላ ዝነበርኩ ደርፊ ናይ ኣብርሃም ተወልደ እዩ ደርፋ። ኣብርሃም ተወልደ፣ እዋ እዋ፣ ኣብርሃም። ኣብርሃም ተወልደ ፈሊጥካ ኣለኻ? እዋ፣ ፈሊጦ። ብጣዕሚ ንፉዕ ስነ ጥበበኛ እዩ ኣብርሂሞ፣ በዚ ኣጋጣሚ እዚ ማለት እዩ። እዋ፣ ንፉዕ ዘያማይ ከማን። ንፉዕ ዘያማይ፣ ንፉዕ ስነ ጥበበኛ እዩ። ብሓፈሻ ስነ ጥበብሲ ዝርድኦ ሰብ እዩ፣ ተረዲእዎ ዝሰርሕ ሰብ እዩ ክብለካ ኢለ። ፅቡቅ። እታ ደርፊ ኣብ መኪና እየ ሰሚዐያ መጀመርታ። ንእሽተይ መፅናዕቲ ንእሽተይ እያ። ከማን ቀንዲ ንመሓሪ ጠዊላ ተገድሶ ነይራ። ኣብኡ ከለና ቦታ ክንርኢ ገለ መለ ገለ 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 ኢልና ኢና ከይድና። በዚ ከባቢ ዓረዛ ማለት እዩ። ሕጂ ኣነ፣ መሓሪ ጠዊል ብሉ በዓልቲ ቤተይ እንዳተመለስና ከለና እታ ደርፊ፣ ጠዊል ሓዳሚ ናይታ ዜማ ንሱ እዩ። ንብሉ ከዓ ዳይሬክት ክትገብረሉ ወይ ኣይድያ ክተማኽሮ ወይ ከዓ ምናልባት ኣፍረይቲ ከናዲ ከሎ ኣፍረይትስ ክትሕግዞ ኢሉ። ብዝኾነ ምክንያት ክልቲኦም ይፈልጥዋ እዮም እታ ስራሕ። ኣነ ይፈልጣን እየ። ደቂሰ እየ ነይረ። ምስ ወልዕዋ ገለ መፂኒ ብዝነይ። ሽዑ ብር ኢለ፣ "ኣታ ናይ መን እያ እዛ ደርፊ?" ገለ ኢሎም። "እዚኣ ናይ ኣብርሃም ተወልደ እያ" ገለ ኢሎምኒ። እምቧእ፣ ነብርሂሞ ደኣ እዚኣስ በጃኹም ባ እንድሕር ዘጽንሓ ኮይኑሲ ኣነ ክሰርሓ ገለ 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 በጃ። ሓንቲ ግዜ ስሚዓ። ሓንቲ። ከምኡ እኮ ይኣትወልካ እዩ። እዋ፣ ሓንቲ እያ። ሕጂ ኣብ ምንታይ ደስ ኢልካ? ኣብቲ ዜማ ድዩ ኣብቲ ግጥሚ? ዋ። ውህደት ናይ ክልቲኡ እዩ። ኩላ። እታ ደርፊ እያ ብሓፂሩ። ወላ ድምፁ ወላ እቲ እሱ ደራርፍኡ ንዓኣሲ ከምዚ መልእኽትስ ኣብፂሑ በቃ ኣመሓላሊፉ እዩ። ብግቡእ ኣመሓላሊፍዋ። ተመሲጠ፣ ማራ ተመሲጠ ክብለካስ ሕጂ ይፅሊ ነይረ፣ እዛ ደርፍስ ፅቡቅ ክትስራሕ ገለ በቃ ቶፕ ክትመፅእ ኣዝየ ብሂገ ነይረ። ግን ከም ኩሉ ስራሓት ዘጓንፎ ምናልባት ኣብ ገለ ሸነኻ ገለ ንኣሽቱ ንኣሽቱ ጉድለታት ግዲ ነይሩ ኮይኑ ከምቲ ዝድለ ኣብ እዝኒ ህዝቢ ኣይበፅሐትን ኮይኑ ይስምዓኒ ንዓይ። ሕጂ እውን በዚ ኣጋጣሚ እዚ ኣብርሂሞ ዕድል ረኺቡ ከምዚ ሎሚ ዝግበር ዘሎ እዚ ላይቭ ሾዋት ገለ መለ ኣብ ከምኡ ክፃወታ በዚ ኣጋጣሚ እዚ ክሕብሮ ይደሊ። እሳ ግን ናይ ብሓቂ ኣነ ደርፈይ ክትከውን ዝምነያ። ተዘርጊሓ ድያ? እዋ፣ ተዘርጊሓ፣ ተሰሪሓ። ኣርእስታ እንታይ እዩ? እዚ ተጋጊ ኣብ ኤሪ ዋን ታች። ኤሪ ዋን ታች። ኣርእስታ? ኣርእስታ ናፍቖት ድዩ? ብዜማ እየ ዝፈልጣ ኣነ። ብደርፋ ግን ጥዑይ ገይረ እየ ዝደርፋ። ንእሽተይ ፍቓደኛ ድያ? እዋ፣ ከስምዓካ እኽእል እየ። ዋላ ኣነ ተላይ ኣነ ይናፍቕ እንድየ። ሰሚዐ ኣለኹ። ዝንብዓተይ ከይስዕረኒ ዝጋደሎ ፈጣሪ ሃበኒ ክእሎ እዛ ተስፋ መተርኣሰይ ገይረ። ከምዚኣ ትብል። ተስፋ እያ ከማን ትብል፣ ተስፋ እያ ትብል። ተስፋ። በዚ ኣጋጣሚ እዚ ክቡራት ተኸታተልቲ፣ እዛ ናይ ስነ ጥበባዊ ኣብርሃም ተወልደ ናፍቖት ወይ ተስፋ ርጉፅ ኣይኮነን እቲ ርእስቲ። በዛ ዜማ እዚኣ ተመርኪስኩም ግን እታ ደርፊ ኣላ ኣብ ኤሪ ዋን ታች። ኣስተማቕርዋ ኣብ ኤሪ ዋን ታች ኢንተርቴይንመንት። ሜራ ሓወይ፣ እታ ሓንቲ ኸ? እታ ሓንቲ ማለትሲ በፂሕናዮ ዶ ንኸውን ትኸውን ደረጃ ገለ እርግፀኛ ኣይኮንኩን። ኣየናይ? እቲ ኣነ ደርፈይሲ ክስቶ ክደርፎ ነይርዎ ገለ፣ እያ ናተይሲ ደርፍስ ክስቶ ክደርፋ ነይርዎ ዝብሎ ሲ፣ ከምኡ ዝብሎ ደርፍስ ኣሎ ኢለ ይሓስብኒ ኣነ። ኣብ ብሕጂ ምናልባት ብሕጂ ካብ ዝሰርሖም ስራሓት ግን ከምኡ ዝጥምቶም ብኸምኡ ዓይኒ ዝሪኦም ክህልዉ ይኽእሉ ይኾኑ። ግን ሓንቲ ምናልባት ኣይፍለጥኒ፣ ኣይፍለጥኒ፣ ሓንቲ ስራሕ ነይራትኒ። ኩሉ ግዜ ኣብ ድምፂ ሓደ ሰብ ትመፀኒ። ወላ ኣነ ክደርፋ ከለኹስ ከምኡ ዓይነት ገይረ ይደርፋ ነይረ። ኣብ እዝነይ ከምኡ እያ፣ ደርፋ ከለኹ ከምቲ ናቱ ገይረ ደርፋ ማለት ከምቲ ቅዲ ናቱ። ግን ደሓር ቀያይረያ። ቀይርካያ። ቀይረያ ማለት እዩ። ግን እዛ ትብላ ኣለኻ ስራሕ ሲ ኣብ በቃ ንዕኡስ ምኾነት ብኡ እናሓሰብካ። ነይራ ኢለ ይሓስብ እየ ኣነ። ንኣብነት ክልቴና ትብል ደርፊ ኣላትኒ። ክልቴና እዋ። እዋ። ክልቴና መጀመርያ ክሰርሕ ደርፋ ከለኹ ኣብ እዝነይ ዝመፀኒ ዝነበረ ሓደ ድምፃዊ ነይሩ፣ ሙልጌታ ብጁ፣ ትፈልጦ ትኾን ኢኻ። ብጁ እዋ፣ ፖሊስ ባንድ። እዋ፣ ብጁ እንታይ ከም ዝኾንኩ ይርድኣኒ ግን በቃ ይመፀካ። በቃ ክብላዓ ከለኹ ብድምፂ ናይ ጠዊል እያ ነይራትኒ መጀመርያ። ክብላዓ ከለኹስ መፀኒ ብጁ መፀኒ፣ እቲ ምንጉድጓድ ናይ ድምፁ ገለ እቲ ገለ ኣብቲ ገለ ገለ ቦታ ገለ ገለ። ደሓር ግን ቀስ ብቐስ ቀስ ብቐስ ካብዚ ናይ ባዕልኻ ሰሪሕኻ። ኣለያ። ግን ብጁ I don't know እንታይ ይብል እሱ። ሰሚዕዋ ተራኸብና ይፈልጥ ዶ? ኣለና ነዊሕ ግዜ ጌርና። ሰሚዕዋ ይፈልጥ ዶ? ኣስሚዑ ይፈልጥ ይኸውን ብጌና ከይተሰርሐት ከላ ምናልባት። ከምታ ትብላ ኣለኻ በታ ሓሳብ ናትካ። ኖ ኖ ኖ ኖ፣ ሽዑ ዳ ኣይ ወፂኡ ኣሎ ካብዛ ዓዲ ሽዑ። ኣይነበረን፣ ኦኬ። ወፂኡ ኣሎ መስለኒ። ሕጂ ብጁ ንዓ ተዝፃወታ ከዓ ዝያዳ ከመይ ትኸውን ይግምት እየ። ተዝፀንሕ ነይሩስ ምናልባት እውን ምሰራሓ ነይሩ ኸውን እዩ። ምሰራሓ እዋ። እስኻ እውን ኣይምሰራሕኻዮን። ኣይምሰራሕኳን። ምክንያቱ ሙሉእ ዓጋበት ከሎ ኢልካስ ንዑ ምሃብካዮ ኮይኑ ይስምዐና። ኣብ በይነይ እንዲ ነይሩ እቲ ስምዒት ግን። ስምዒታት። ብዝኾነ ሜራ ሓወይ ፅቡቕ ነገር እዩ። ሕጂ ናይ እዚኣ እታ መእተዊትና ወይ ቤላ ደርፊ ከማን ኣስሚዕኻኒ። እዚኤን ሕቶታት እዚኤን ተዋፂኤን ካብዚ ኩሉ ዝተሓተት ኮለል ኢልካ ኣብ ዝተፈላለየ ኣጋጣሚ ዋላ ከባቢኻ ዝሓቱኻ ሕቶ። እዋ፣ ኩሉ ገለገሊኡ እኮ ንስኻ ትምልሰሎም ኢኻ። እዋ። ግን እስከ ኢልካ ኸዓ ትገድፎ። ኣብዛ ሰዓት እዚኣ ኣነ ምስ ህዝቢ እየ። ተረዲእካ። ክሕግዘካ እየ። ኣብ ቀዳመይቲ ሕቶና ክንኣቱ ሜራ ሓወይ። ሕራይ። ስነ ጥበብ ሃገርና ሕሉፍን ህልውን ከመይ ኣሎ? ደርፍታት ቀደምን ሕጅስ እንታይ ይመስሉ? ሕጂ ግፋሕ እታ ሕቶ። ኣዝያ ግፋሕ። እዋ፣ እዋ፣ ሕራይ። ግዜ ከይተቐትለልና ኢለ እየ። እዋ። ስነ ጥበብ ሃገርና ብደረጃ ብዓይኒ ከም ስነ ጥበብ ከም ሞያ ዓቢ እዩ። እዋ። ደርፍታት ብደርፊ ኢና ክንመጽእ ሕጂ። ናብ ንኡስ ዓውዲ ደርፍታት ሙዚቃ ቀደምን ወይ ደርፊ ሕጅን እንተመጺና። እንታይ ይመስሉ? ኦኬ፣ ጽቡቕ። ኢና ክንገብራ። ጽቡቕ፣ ሕራይ፣ ጽቡቕ ሕቶ እዩ። ደርፍታት ብዙሕ ደርፊ እዩ ዘሎ። ይፈሪ ኣሎ፣ ፈርዩ ጸኒሑ ዝነበረ ብዙሕ ዓይነት ነገራት ኣሎ። ሕጂ ደርፍታት ናይ ቀደምን ናይ ሕጅን ከመይ ኣለዎ እንተኢልካኒ፣ ኣሎ፣ ፍልልይ ኣለዎም። እቲ ፍልልይ ብዙሕ እዩ ኣብ ውሽጢ ምስ ኣተና። ሕጂ ንኣብነት ናይ ቀደም ደርፍታት ካብ ኣገባብ ኣሰራርሖኦም ጀሚርካ ናብ ሰማዕቲ ዝበጽሕሉ እዋን፣ ኣብ መንጎ ቅድሚ ናብ ሰማዕቲ ምብጽሖም ግን ክንደይ ርእሲ ናይ ሰብ ይፈሶ ነይሩ፣ ክንደይ ግዜ ከ ይወሃቦ ነይሩ። ጣዕሚ ናይ ሓደ ስራሕ ንኸተረጋግጽሲ ነዊሕ እዋን ይወስደልካ። ይወስደልካ፣ እዋ። ጣዕሙ ምስ ዘይቀየረካ ጥዑም እዩ ማለት እዩ። 3 ዓመት ተሒዝካዮ ንሓደ ስራሕሲ ጣዕሙ ክፍለጠካ እዩ። ዝደኸመ ጎድንታቱ ክፍለጠካ እዩ። ክትዕርዮ ኢኻ። ተዓራርዩ ገለ ሽዑ ጽቡቕ ክመጽእ እዩ ማለት እዩ። ሃንደበት ስራሕ ስራሕ ጽቡቕ ዝመጽእ ከኣ ኣሎ፣ ግን ንሱ ካብ ሚእታዊት ኣዝዩ ውሑድ እዩ ማለት እዩ። እቲ ዝበዝሐስ ተዳሊኻ ትገብሮ ገለ ክኸውን ኣለዎ እየ ድብል ኣነ። ብመንጽር እዚ ንብሎ ዘለና ሕጂ ናይ ቀደም ደርፍታት በዚ ዓይነት ኣገባብ ስለ ዝተሰርሑ ብዙሕ ብልጫታት ኣለዎም። ናይ ቀደም ደርፍታት። ናይ ቀደም ደርፍታት ብልጫታት ብዙሕ ኣለዎም። ዳሕራይ ቅድታት። ኣብ ቀደም ግዜ ዝተፈላለዩ ዓይነት ቅድታት እዮም ዝስርሑ ነይሮም። ህርመታት ማለት እዩ ደሓን። ህርመታትሲ ብዙሓት። ወላ ቋንቋታት ብዙሓት ናይ ትግርኛ ደረፍቲ ብዓቕሞም ይማወቱ ነይሮም። ብቋንቋ ትግረ ክደርፉ፣ ብቋንቋ ዓረብ ደርፉ፣ ብቋንቋ ሳሆ ደርፉ፣ ብቋንቋ እንግሊዝኛ ደርፉ። ናይ መግዛእቲ ግዜ ኮይኑ ብቋንቋ ብዙሕ ወላ ኣምሓርኛ ዝደርፉ እውን ኣይነበሩን ክትብል ኣይትኽእልን። እዋኑ ስለ ዝነበረ። ንእዚ እንታይ ሓጊዝዎም? ዝተፈላለየ ቅድታት ከኣ ይጻወቱ ማለት እዩ። ሬጌ ይጻወቱ። ኣብቲ እዋን እቲ ህቡብ ዝነበረ ህርመታት ነይሩ፣ ከም በዓል እዚ ብልምዲ ሻፍት ቢት ዝበሃል ናይ ዲስኮ ህርመት ዘለዎ፣ ምሳና ምስ ብዙሓት ካብ ህርመታትና ዝመሳሰል፣ ምስ ናይ ሳሆ፣ ምስ ናይ ዓፋር፣ ምስ ናይ ትግረ ትግርኛ፣ ናራ ገለ ዝመሳሰል ዝተፈላለየ ቅድታት ንክፃወቱ ኣኽኢልዎም። ብዓብዩ ሰማዕቲ እዮም ነይሮም ንሳቶም። ሰማዕቲ እዮም፣ ኣስተማቐርቲ እዮም፣ ኣድነቕቲ እዮም። ስለዚ ቅድታት ካብ ብዙሓት ቅድታት እንዳወሰዱ ከዓ ደርፍታቶም ሰሪሖሞ ንስነ ጥበብ ኤርትራ ካብ ዝተወሰነ ግዜ ኣበይ ናይ ደረጃ ኣብፂሖሞ ነይሮም ርኡይ እዩ። ኣብ ናትና እንተመፂኻ ካብ ዓቐን ንላዕሊ ብቕዓት ናይ ሙዚቃ ኣብዚ እዋን እዚ ኣብ ጥርዚ ደረጃ እዩ ዘሎ። ኣፍልጦ ኣብ ጥርዚ ደረጃ እዩ ዘሎ ኣብቶም ሙዚቀኛታት ብፍላይ። ኩሉ ነገር ኣብ ጥርዚ ዝበፅሓሉ እዋን፣ ወላ ድምፃውያን ኣዝዮም ብቕዓት ዘለዎም ድምፃውያን ዝፈርይሉ ዘለዉ ግዜ፣ ተካእቲ ዝፈርይሉ ዘለዉ ግዜ እዩ ሕጂ። ሓያላት ገጠምቲ፣ ሓያላት ዘየምቲ፣ ኩሉ ፅቡቕ ደርፍታት ከዓ ስራሕ እዩ። ከምዚ ሕጂ ብተምሳጥ ናይ ኣብርሃም ተወልደ ደርፊ ክንልዕላ ዝፀናሕና፣ ነፍሲ ወከፍ እቲ ኣብ ስራሕ ኣሎ ዝበሃል ድምፃዊ ከዓ ነናቱ ፅቡቕ ደርፍታት ኣለዎ። ኩሉ ሰብ ፈሪ እዩ። ግን እታ ፍልልይና ሕጂ ከምዛ ዝብለካ ዘለኹ፣ ንሕና ኣብ ውሱን ቅዲ ተደሪትና ንሰርሕ ኣለና ሕጂ። ውሱን ቅዲ። ኣብ ውሱን ቅዲ፣ ኣብ ሓደ ህርመት ማለት እዩ። ሓደ ህርመት። ኣብ ሓደ ህርመት ኮይኑ ማለት ኣብዚ እዋን እዚ ነቲ ናይ ስነ ጥበብ ናይ ፍርያት ዕዳጋ ዶ ክንብሎ ወይ ዕዳጋ ወይ I don't know ዝኾነ ክንብሎ። ዕዳጋ ኢና ክንብሎ። ንኩሉ እቲ መርበባት ሲ እቶም ንስነ ጥበብ ብዙሕ ብዕምቆት ዘይፈልጥዎ ሰባት ንቢዝነስ ኢሎም ስለ ዝኣተውዎ ብገለ ሸነኹ ጽልዋ ፈጢሩ ኣብቲ ስራሕ ማለት እዩ። ሕጂ ጌጋና ከልዕል እየ ኣነ፣ ጌጋይ ከልዕል እየ ኣነ ከም ስነ ጥበበኛ ማለት እዩ። ግን ከዓ እቲ ከባቢ ሃዋሁ እንታይ ዓይነት ኣደራዕ ከም ኣውሪድሉ ከም ዘሎ ነዚ ስነ ጥበበኛ ከዓ ክፍለጥ ኣለዎ። ብቐረባ እስኻ ከማይ ስነ ጥበበኛ ኢኻ። ብሓደ ኣለና። ብሓደ ኣለና ማለት እዩ። ሕጂ እዚ ከም ዝብለካ ዘለኹ እዩ ናተይ መረዳእታ። እሳቶም እዚኦም ኣፍረይቲ ዘለዉ ኣብዚ እዋን እዚ ናይ ግድን እዮም ንረብሖም ክሰርሑ። ስነ ጥበብ ኣብ ውሽጦም የለን። ገለ ናብኦም ክመፅእ ኢለ ኣይኮንኩን። ተረዲእኒ። ሓደ ካብቲ ክስታይ እዩ። ሓደ ካብቲ ነገር ኣብዚኣ ክመፀካ ስለ ዝኾንኩ እየ ዝሓቶ። ኣብዚኣ ግን እቲ ናይ ቀደም ይበልፅን ይምቅርን። እወ፣ ሕጂ ንዓይ እንታይ እዩ ናይ ቀደም ደርፍታት ኩሉ ብዓዱ ኣይኮነን ጥዑም ነይሩ። ተረዲእኒ። እዎ ግን ከም መገምገሚ ክትሕዝ ከለኻ ግን ዝበዝሕ ኢኻ ትሕዝ። ዝበዝሕ ዝበዝሕ ብልክዕ። እቲ ዝበዝሕ እንድሕር ሒዝካ ኸ እሱ ኢኻ መዕቀኒኻ። ብልክዕ ኣለኻ። ረዲኻኒ? ሕጂ ኣብዘን ዝነገርኩኻ ነጥብታት ካብዚ ሕጂ ነፍርዮ ዘለና ደርፊ ካብቲ ዝበዝሐ ማለት እዩ። ከም ዝበልካዮ እቲ ናይ ቀደም ንዓይ ከም ሜሮን እቲ ናይ ቀደም ደርፍታት ይበልፅ። እዘን ረቋሒታት እዚአን ኣብ ግምት ኣእቲኻ ዝወሃቦ ግዜ፣ እቲ ዘለዎም ቲም ወርክ፣ ገለ እቲ እወ ከም ዝበልኩኻ ኣብ ቅድታት ከም ስነ ጥበበኛ ሲ ባሕሪ እዩ ነቲ ሞያ። መዓት እልበለ ይብሉ ቅድታት እዩ ዘሎ። ሕጂ ኣብ ቅድታት ካልእ ስለ ዘይንትንከፍ ዘለና ንሕና ቁሩብ ድኽነት ኣለና። ንሳቶም ግን ብዙሕ ተናኺፎም እዮም። ስለዚ ይበልፁና እዮም ኣብኡ። ፅቡቕ። ምስኣ ካልኣይቲ ኣልግብ ኣቢለ ክሓተካ እንታይ ይብል ኣሎ እዚ ሓውና? ኩሉ እኳ ኣይብልኒ፣ እቲ ዝበዝሕ ግን ደርፍታትናስ ሰሙን ተሰሚዑ እዩ ዝምኖ ኣብዚ ሰዓት እዚ። ስለምንታይ እዩ? ኣስፋሕ ኣቢልካ መብርሂ ሃበኒ። ፅቡቕ። ኣብ ርእሲ እዛ ዝበልኩኻ ክምልኣልካ ሕጂ። እዚ ሕጂ ቴክኒካል እዩ ክብለካ ንዓይ ዝርድኣኒ ደርፊ ግዜ ክወሃብ ኣለዎ። ኣብ ውሽጢ ሰሙን ተሰሪሓ ኣብ ውሽጢ 3 ወርሒ ናብ ህዝቢ ትቐርብ ተደኣ ኣላ ናይ ግድን እያ ክትምኖ። ክትምኖ እያ። ወላ እቲ ዝሰርሓ እዩ ክምኖ። ተረዲኻኒ? ምኽንያቱ ዕድል ኣይሂቦን ኣሎ ንነብሱ ከመዛዝን። ከመይ ኣብነት ክበካ? ንኣብነት ሕጂ ስማዕ ኣቢልካ ሓንቲ ደርፊ ደስ ትብለካ ንዓኻ። ሽዑ በቃ እዚኣ ደኣ እሞ ሓስበላ እየ እስከ ኣብዚ ዝመፅእ ዘሎ እዋን ሰርሓ ኢልካ ትውስን። ዝህውኸካ የለን፣ ዝርብሸካ የለን፣ ሒዝካያ ሱቕ ኢልካ ኣለኻ ንበል። ቅኒ ኢሉ ሓደ ደራሲ ኣብ ፒያኖ ባር ወይ ኣብ ናይት ክትፃወት ይሰምዓካ። ድምፅኻ ስምዖ፣ እቲ ናይ ብሓቂ ድምፅኻ። እቲ ናትካ ብስኻስ ደራፋይሲ ኣብ ላይቭ እዩ ደስ ኢልዎ ዝፃወት። ምስ ሰማዕካ እምቧእ ነዚ ሰብ እዚ ደኣ ከምዚስ ኣለኒ ስራሕ ከስምዖ ኣለኒ ኢሉ ይመፅእ ሓደ ከመይ ዝበለ ደራሲ ይስማዓካ። ኣጋጣሚ ኮይኑ ሕጂ እዚ ሰብ እዚ ድሕሪ 10 ዓመት ሒዝዋ እዛ ድርሰት ርግፀኛ እየ ዓይንኻ ኣይትሓስን ኢኻ። ከመይ ኢልካ? እዋ። ሕጂ ወላ ትህወኽ ከማን ናብ ህዝቢ ክተውፅኣ ቀልጢፍካ ክትዝርግሓ ገለስ ኣዚኻ ትህወኽ ማለት እዩ። ርዱእ እዩ እቲ ፍልልይ ሕጂ። ኣብቲ መዓት ዘይተረዳእካ መዓት ዘይተዋሕጠልካ ነገራት እንከሎ ትህወኽ ስለ ዘለኻ ስራሕ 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 ዝብሉኻ ኣለዉ። እቶም ኣፍረይቲ ንብሎም ዘለና ንኣብነት ማለት ተረዲኻን ስራሓያ ስራሓያ ከምዚ ግበር ሕጂ ክንዲ ኣኺሉ 3 ወርሒ ኣኺሉ ኣሎ 9 ወርሒ ኣኺሉ ከምዚ ኣኺሉ ብኦም ኢኻ ትቕየድ ዘለኻ። ኣብ ዓመት ሲ ክንደይ ተፍሪ እዩ እምበር እንታይ ተፍሪ ኣይኮነን። ኣሳዕታ ጉዳይ ትኸውን። ሕጂ እስኻ ምስ መዓት ናትካ ጎደሎ እምነትካ ንዝበዝሐ ኣብ ከባቢኻ ዘሎ ሰብ ከይተሕርቕ ክትብል ስራሕ ስራሕ። ሕጂ ኣብዚኣ ሕቶ እዚኣ ቴንክ ዩ። ኣብዚኣ ሕቶ እዚኣ ንዓኣ ትመስል ስለ ዘላ ካልኣይቲ ክህበካ። ሕራይ ፅቡቕ። ክስታይ ማለት ዘይፈላልያ ስለ ዝኾነ እያ። እንታይ ይብል ኣሎ እዚ ኣብ ገለገለ ዕላላትና ኢልካ ብሰንኪ መወልቲ ኢና ዘመናዊ ደርፊ ዘይንሰርሕ ክብሉስ ንሰምዕ ኢና። መዋሊ ድዩ ስራሕ ድቕልሶ ዋላ ስነ ጥበባዊ እዩ? እዚ እንታይ እዩ ክብለካ ደልየ? መዋሊ እዩ ዝቕልሰሉ ኣሎ ማለት እዩ በዚ ትብለን ዘለኻ። እወ ልክዕ እዩ። ግቡእ ድዩ? ክሳብ መዓስ ኢኻ ከምኡ ክኽየድ? ሕራይ ፅቡቕ። ሕጂ ግድን እዩ እዚ ሕቶ ክምለሰልካ ዘለዎ። እወ። ፅቡቕ። ኣነ ሕጂ ንሞያ እዩ ወኪለ ክዛረብ ማለት እዩ። ናብዚ ደረጃ እዚ ዘምፀና ዘሎ ቁጠባዊ ሽግር እዩ። ቁጠባዊ ሽግር ንኣብነት ኣብዚ ርሑቕ ከይከድካስ ኣብዚ ካብ 94 5 ክሳብ ወላ ወራር ወያነ ምስ ሓለፈ ብድሕሪኡ ክሳብ 2006 ገለመለ ገለ ዝነበረ ግዜ ኣልቡማቶም ባዕሎም የፍር ግደፎ እስኻ ብሲንግል ደርፊ ትዛረብ ኣለኻ። ኣልቡሞምሲ ባዕሎም የፍርዩ ነይሮም። ሕጂ ከመይ ይፈሪ ነይሩ ተልካኒ ብቐረባ ሕጂ ኣነ ኣብዚ ሞያ ወላዲየ ኣሎ ናይ ቀረባ መወከሲ እቲ እሱ ዝገብሮ ዝነበረ ነገራት ኩሉ ስለ ዝሪኦ ዝነበርኩ ማለት እየ። ሕጂ ኣልቡም ምስ መሳርሕትኻ ምስ ሙዚቀኛታት ምስ ስቱድዮማን ገለ ዋጋ ተረዳዲእኻ ትሰርሓ። ካብ ሰሙን ናብ ሰሙን ካብ ወርሒ ናብ ወርሒ ናብ ገለ ብዕርቡን ብገለ እንዳኸፈልካ ገለ ተፃፋ ማለት እዩ። ክሽየጥ ከላ ዳርጋ ደሓን ከየጋነንኩ ሓደ ርብዒ ናይ ዝውፂኻዮ ዘለኻ ኣብዚ ከም መኽሰብ ኮይኑ እዩ ዝመፀካ። ኣብ መጀመርታ እዩ እዚ። ሽዑ እንታይ ኣለካ? ቱር ሓደ ሰብ ቱር ከስራሓካ ደሊ ናይ ግድን ኣልቡም ተሰሪሕካስ ነታ ኣልቡም ሲ ቱር ትገብር ኣለካ። ከተላልያ ኣለካ። ዋ በቃ ሽዑ ሓፍ ኢልካ ብድድ ኢልካ ናብ ደስ ዝበለካ ዓዲ ትኸይድ ትሰርሕ። ልክዕ መፂኻ ግብርኻ ትኸፍል፣ ነቲ ሃገርካ ግብሪ ትኸፍለሉ። ግን ንስኻ ብቁጠባ ወላ ሓንቲ ዘዛርብ ነገር የብልካን። ከም ስነ ጥበበኛ እየ ዝብለካ ዘሎ። በቲ ሞያስ ውዒልካ ክትሓድር ክሲ ትኽእል ማለት እዩ። ትኽእል ኢኻ። ሽዑ ከምዚ እንዳበልካ ዓቢ ዓቢ ስታይ ትገብር ማለት እዩ። እዚ ኣብ ዝተወሰነ እዋን ምስ ኩሉ ኩነታት ናይ ሃገርና ጠፊኡ እዚ ምስ ምጥፋእ ናይዚ ምምፃእ ናይዚኦም ኣፍረይቲ ኮይኑ እዚኦም ሕጂ ፍሉያት ሰብ ረብሓ እየ ድብሎም ኣነ ምሽ ኣለካ ኣፅኒዖሞ ነቲ ኩነታት ኣብ ሃገርና ከምዘይተለምደ ከምዘየለ ገለ ኩሉ ኣፅኒዖሞ ስትሬት ጀሚሮሞ። ክጅምርዎ ከለዉ መብፃዕታት ነይሩ ክህሉ ክኸውን ይኽእል እዩ። ነቲ ሰብ ዘደናግር ነቶም ስነ ጥበበኛ ዘደናግር ገለ ማለት እዩ። ግን ኣብ ዝተወሰነ ግዜ ከዓ እቶም ደድፈለጥዎ ነቲ ደደይፈለጠ እንተዘጉርሑ ነይሮም ምናልባት ቁሩብ ምተቓለስናዮ ነርና ኢለ ሓስብ ኣነ ማለት እዩ። ምስ ተስፋሕፍሐ። ሕጂ ግን እወ እሳቶም ንዖም ቢዝነስ እዩ፣ ንዖም ሞያ ኣይኮነን፣ ንዖም ቢዝነስ እዩ። ስለዚ ግድን እዮም ዘይረኽብሉ ተኮይኖም ዝሰርሑልካ ኣይክእሉን እዮም። ሓደ ኮንቴምፖራሪ ስራሕ ሓደ ዘመናዊ ንብሎ ብልምዲ ዝተፈላለየ ህርመት ዘለዎ ስራሕ ኣምፂኻሎም ክቕበሉኻ ኣይክእሉን እዮም ንሳቶም። እቲ ኩሉ ሰብ ስቕ ኢሉ ሆሆ ዝብለሉ ወይ ሆሆ ዘብሎ ነገር ግን ይፍቶ ማለት እዩ። ምክንያቱ እሶም ሆ ሆ ሆ ሆ ሆ ኢሎም ከመይ ገይሮም ኣታዊ የምፅኡ እዮም ዝሓስቡ። ብዛዕባ እቲ ሞያ ድሕሪ ክንድዚ ዓመት ኣብ ከምዚ ክወድቕ እዩ፣ ድሕሪ 10 ዓመት ከምዚ ክኸውን እዩ ገለ ዝበሃል ጉዳይ ግምታት ወይ ዝኾነ ነገር የብሎም። ኣገዳስነት የብሉን። እወ፣ ንሕና ኸዓ ከም ስነ ጥበበኛታት ከዓ ቢኤም ሓወይ ብውሽጣዊ ዓቕምና ኩሉ ነገር ባዕልና ክነፍርዮ ይንኽእል ኢና። ምክንያቱ ኣብ ዓድና ሙዚቃ ክትሰርሕ ክቡር እዩ፣ ኣዝዩ ክቡር እዩ። እወ። ናይ ስቱዲዮ፣ ናይ ሙዚቀኛታቱ፣ ናይ ገለ፣ እዚ ከማን እዝጊሄር ሃቦም፣ እዞም ሙዚቀኛታትን ስቱዲዮማናትን ኣዝዮም ስለ ዝተሓባበሩና ኢና ንሰርሕ ዘለና እምበር ክኸውን ኣይክእልን እዩ። በቲ ስታንዳርድ ዋጋ ተመፂኻ ኣይትኽእሎን ኢኻ። ጽቡቕ መብርሂ ሜራዊ። ሕጂ ንምንታይ እዩ እዚ ትብሎ? ኩሉ ግዜ ንሕና ክንውቀስ ጽቡቕ ኣይኮነን። ኩሉ ግዜ ንሕና ክንውቀስ ጽቡቕ ኣይኮነን። ኩሉ ግዜ ኸዓ እቲ ሰብ ከዓ ምስ ቅሬቱ ክኸይድካ ጽቡቕ ኣይኮነን። ጽቡቕ ኣይኮነን። ሕጂ ኩላትካ ክትረዳዳእ ኣለካ፣ ከምቲ ዓንቶይ ቀዲምና ዝበልናዮ። እዎ። ናተይ ሕቶ ሕጂ ክሓተካ እየ። ሜሮንሲ ኩሉ ሰብ ዝፈልጦ በዓል ሓዳር ኢኻ። ሰበይትኻ እውን ጽቡቕ ነገሩ መሳርሕትና እያ። እወ፣ ልክዕ። እስኻ በዓል ሓዳር ኮንካ፣ ስነ ጥበባዊ ኮንካ፣ እዚ እናፈለጣ ዝርብሻኻ ደቂ ኣንስትዮ ኣለዋ ዶ? እስኻ ኸ ትገብሮም ነገራት ይህልዉኻ ዶ? ተሕልፎም ብድሆታት ወይ ተሕልፎም ሽግራት ኣለዉኻ ዶ? ማለትሲ እቲ ረብሻ ክብለካ ከለኹ እወ፣ ተረዲእካ። ተፈታዊ ኢኻ ንስኻ፣ ስራሓትካ ተሰማዒ እዩ፣ ሰብ የድንቐካ እዩ ብብዙሕ ነገር። ሕጂ ከመይ? ከይሓሰኹ ክነግረካ ማለት እዩ። ከይሓሰኹ። ሕጂ ዝኾነ ስነ ጥበበኛ ዝነብሮ ናብራ እዩ እሱ። ግን ኣነ ሓቂ ዘረባ ኣምላኽ መስገን ክሳብ ሕጂ ከምዚ ሳብ ክንድኡ ዝምረር ገለ ከምኡ ዓይነት ነገራት ገለ ኣጓኒፍኒ ይፈልጥኒ። ክብሪ ይሃቦም፣ ይሃበን ከዓ። ይሃበን፣ እዎ። ክብሪ ይሃበን፣ እዎ። ናይ ብሓቂ ኣነ እንድዒ ምሻሎ ብሱላት ከማን ብዙሓት ሰባት ብሱላት እየ ዝፈልጥ ኣነ። ወላ ነቲ ኣነ ዘፍርዮ ስራሓት ዝስዕባ፣ ዝሰምዕኦ ዘስተማቕርኦ ሰባት ብዙሓት እየ ዝረክብ ኣብ መዓልታዊ ህይወተይ ገለ፣ ግን ኣዝየን ብሱላት። ይገርመኒ፣ ብጣዕሚ እዩ ዝገርመኒ። ሕጂ በቲ ሓደ ወገን እንታይ ይሕጎስ፣ ስነ ጥበብሲ ከምኡ ገይሩ ምስ ብዙሕ ሰብ ኮኔክት ክገብረካ ምኽኣሉ ትሕጎስ ሓደ ሓደ ግዜ። ብፍቕሪ በቃ ብሰላማዊ መንገዲ ምሽ ኣለካ። ሕጂ እንታይ እየ ክብለካ ዝደሊ፣ ዳርጋ ሕጹያት ከለና፣ ናብ መርዓ ተገማጊምና ከለና፣ ኣብ ሽዑ እዋናት ከምዚ ዘይፈልጥ ሰብ ኣሎ። ኣይፈልጥን እዩ ሰብ። ሕጹይ ዲኻ? እንታይ ኢኻ? ገለ ወላ ሓደ ኣይፈልጥን እዩ። ከመይ ዋ ክፈልጥ ኣይክእልን። እወ፣ ካቲም የብልካ፣ ገለ የብልካ፣ ገለሲ ክፈልጠካ ኣይክእልን። ሕጂ ከምኡ ሓደ ሓደ እዋን ኣብ ከምዚ ናይት ክለብ ገለ ዘጋጥም ነገር ኣሎ። ግን ቀሊል እዩ። ዝመሓደር እዩ። ዝመሓደር እዩ ከምዚ። ኣነ ከዓ እታ ዕድል ዝገበርኩዋ ከዓ ስነ ጥበበኛ ስለ ዝኾነት እሳ ክትርድእልካ ዘሎ ተኽእሎስ ልዑል። ኣጸቢቓ። ኣጸቢቓ። ከምዚ ኣኽ ገለ ኢልካ ኣብ ዝሑል ማይ እግርኻ ኣሊኽካ ድሕድር ገለስ የለን፣ የለን። ጽቡቕ ነገር እዩ ሜራ ሓወይ። ሓደ ሓውና እንታይ ይብለካ ኣሎ መሲልካ፣ ንዓኻ እኳ ዘይኮነስ ትሕትኡ፣ ብሓቂ ናይ ዘመን ስነ ጥበባውያን ንስለ ጥበብ ዶ ትሰርሑ ዋላ ንስለ ገንዘብ? እዋ። ሕጂ ንፈላለ ኢና። እዋ። ንፈላለ ኢና ከም ሰብ። እዋ። ሰብሲ ካብ ሰብ ናብ ሰብ ብሕብሪ ዓይኑ፣ ብሕብሪ ኩሉ ነገር። ኩሉ ነገሩሲ ይፈላለ፣ ብመልክዑ ከማን ይፈላለ። እዋ። ግን እቲ ብቕንዕና ክምለስ ስለ ዘለዎ እቲ ሕቶ፣ እዋ። ልክዕ እዩ፣ ንገንዘብ ኢልና ንሰርሖ ስራሕ ኣሎ። እዋ። ንጥበብ፣ ንፍቕሪ፣ ኣብ ውሽጥኻ ዘሎ ነገር ኢልና ንሰርሖ ኸ ኣሎ። እዋ። ኣብዚ እዋን እዚ እንታይ ኣጋጢሙ ኣሎ ግን መስለካ? ከብርሃሉ ከዓ ስለ ዝደለኹ ነቲ ሓውና ማለት እዩ። ጽቡቕ። እቲ ስነ ጥበበኛና ኩሉ ቀዳማይ ሞይኡ ንሳ እያ፣ ቀዳመይቲ ሞይኡ። ኣልሜኖ ካልኣይ ሞያ ሃሊካ ወይ ካልእ ትፍትኖ ዓይነት ስራሕ ሃሊካ ገለ ክትነብር ትኽእል ትኸውን። ስነ ጥበበኛ ጥራይ ኮይንካ ግን ኣብዛ እዋን እዚኣ ኣብዛ ሃገርና ክትነብር ኣይትኽእልን ኢኻ። ሳርቫይቭ ክትገብር ኣይትኽእልን ኢኻ። ሶ ክትገብር እንተኾንካ ብውሽጣዊ ድርኺትካ ደይኮንካ ክትሰርሕ፣ ሰባት ብዝበልዎ ኢኻ ክትሰርሕ። ኦኬ፣ ሕጂ ሲ ሓንቲ ሞያ እያ ዘላትና። እሳ እያ እቲ ዝበዝሐ ከምኡ እዩ፣ እቲ ማጆሪቲ። ኣነ ሕጂ ከም ናተይ መጽናዕቲ እየ ዝነግረካ። ብብዝሒ ስለ ንዛረብ ዘለና ኸዓ፣ እወ፣ ልክዕ ሓቅኻ። ዝበዝሐ ከምኡ እዩ። ግን ከኣ ከምዚ እንድሕር ኮይኑ እቲ ሞያዊ እወ እንታይ ዘይገበረ፣ እሳ እያ ብሞይኡ ካብኣ እያ መእተዊቱ ንዓኣ ሕጂ ስለ ገንዘብ ኢሉ ክሰርሕ ብብዝሒ ማለት እዩ። እንታይ ደኣ? ግን ጽባሕ ንጎ ንህዝቢ ክሳብ ዝሰርሖ እቲ ህዝቢ ኸኣ ኩሩኡን ቂምቱን እናዓበየ ይኸይድ ኣሎ። እንታይ መፍትሒ ክንፈጥር ንኽእል ኣብ ከምዚ? ሕጂ እንታይ መፍትሒ ክንፈጥር ንኽእል መስለካ? መፍትሒ እዚ በዚ ኣነ ንስኻ ንዕልሎ ዘለና ቁንጣሮ ስለ ዝኾነ፣ ኣነ እንታይ እየ ዝብል፣ ሓደ እዋን ኩሉ እቲ ግዱስ ዝበሃል ኣፍቃሪ ስነ ጥበብ ናይዚ ሃገር ምሽ ኣለካ፣ ኣብ ሓደ ዓቢ ከምዚ በዓል G3 ገለ ምስ ስነ ጥበበኛ ሓዊስካ ሓደ ጉባኤ ትገብር። ክፉት ጉባኤ ትገብር። ሓደ ሓሙሽተ መዓልቲ ዝኸይድ ድዩ ኣርባዕተ መዓልቲ ዝኸይድ። መጀመርያ እቲ ንሕና ንሓልፎ ዘለና ሽግራትን ከም ስነ ጥበበኛታት እቲ ዘጓንፈና ዘሎ ኩሉ መዳያዊ ዕንቅፋት፣ ሓደ ሓደ እዋን እኮ የጋጥመካ እዩ። ስነ ጥበበኛታት ባዕሎም ንባዕሎም ዝበኣስሉ፣ ባዕሎም ንባዕሎም ዝኮራረይሉ፣ ባዕሎም ንባዕሎም ምሽ ኣለካ ዝተናኾልሉ መድረኽ ይፍጠር እዩ። ይፍጠር እዩ። እዚ ካብ ምንታይ ዝመፀ እዩ? ካብ ስእነት፣ ካብ ምሽ ኣለካ፣ ካብ ብቕንዕና ንዛረብ ስለ ዘለና። ድሌታትካ ካብ ዘይምርካብ። ካብ ዘይምርካብ። ንሕናስ ውሽጥናስ ድኻ እዩ፣ ድኽነት ኣለዎ ውሽጥና፣ ውሽጢ ነብስና እየ ዝብለካ። ተረዲእኒ። ምኽንያቱ ሓደ ሓደ እዋን ወላ መን እዩ ክዕርዮ፣ መን እዩ ክዕርዮ ዝብል ዓብ ሕቶ ይለዓል እዩ። እዚ ደሓን ናይ ህዝቢ ሕቶ እንድዩ። ኣብ ውሽጥና ሲ ከምኡ ዝብል ሕቶ ኣለና። ሕጂ ናተይ ርእይቶ ከምዛ ዝበልኩኻ ሓደ ጉባኤ ይግበር። ብኽፉት ንሕና ንንሕና ክንበሃሃል ከለና ክርእየና ኣለዎ እቲ ህዝቢ። እቲ መንቋሕቋሕታ ዘለዎ እየ ዝብል ዘለኹ። እቲ ክርድኣና ዝኽእል ይርእየና። ምስ ወዳእና እዝን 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 ሽግር ኣለና፣ ሕጂ ከምዚ ክንገብር ኢና ምስ በልና፣ እንታይ ክሕግዘና ከም ዘለዎ ባዕሉ ክርድኦ እዩ እቲ ህዝቢ ማለት እዩ። ጽቡቕ። ኣነ ከምኡ ኢለ እየ ዝሓስብ። ዝዓበየት ከኣ ኣብዚኣ ክምልኣ ዝደሊ ሕጂ ማለት እዩ። እንታይ ንህሰ ኣለና ንሕና ብኤም ሓወይ? እቲ ኣብ ዩቲዩብ ንህሰዮ ዘለና ከይኣክልሲ፣ ኣብዚ ከኣ ኣብዚ ናይ መሸጢ ናይ ቪድዮታት ኣብ ፈቐድኡ ብዙሕ ከምኡ ዓይነት ትካላት ኣሎ ኣብዚ ዓዲ ትርእዮ ኣለኻ። እንድሕር እቲ ህዝቢ ንስነ ጥበበኛ ከተባብዕ እንደልዮ ኣለና ኮይንና፣ ብልክዕ ዋግኡ ክሽየጥ ክኽእል ኣለዎ እቲ ፍርያት። ዳርጋ ብጥርሑ እዩ ብጥርሑ። እቲ ናሃልኮ እቲ ንሰርሖ እቲ ትፈልጦ ኢኻ ኩሉ። ዋላ እውን እኮ ሓደ ሰብ እዩ ዝገዝኣ ካብታ ቤት ሙዚቃ እምበር ነንሕድሕዱ እዩ ዝሰጋገረላ። ከስግራ እዩ ኩሉ እቲ ሰብ። ሕጂ በቲ ንህስዮ ዘለና እንዳ በዝሐ በዚ ኸዓ ዕፅፊ ሰለስተ ዕፅፊ ናቱ ኸዓ ይኸውን ኣሎ በዚ። ጽቡቕ። ኣብዚ ኸዓ እንታይ ይብል ኣሎ ሓደ? እዚ ገደብ ዕድመ ኣብ ስነ ጥበባዊ ዕዮ ሃገርና ስለምንታይ ዘይስርሐሉ? ኣብ ደርፊ ይኹን ድራማ ይኹን ኮሜዲ እቲ ግቡእ ከምኡ እዩ። ገንዘብ ስለ ተቐድሙ ድዩ? ገደብ ዕድመ? ገደብ ዕድመ፣ ኤጅ ሪስትሪክሽን ዝበሃል፣ ካብ ልዕሊ ክንድዚ ዕድመ ክርእይዎ የብሎምን፣ ትሕቲ ክንድዚ ዕድመ ክርእይዎ ኣለዎም ዝበሃል ምሽ ኣሎ። ገደብ ዕድመ ኣብ ስነ ጥበባዊ ዕዮ ሲ ኣገዳሲ እዩ። ኣብ ኩሉ ደርፊ ይኹን ፊልም፣ ድራማ፣ ኮሜዲ ኩሉ። እዚ ሲ እንታይ ኮይኑ እዩ ዘይስርሐሉ? ገንዘብ ስለ ተቐድሙ ድዩ? ኣይኮነን። ኣነ ሕጂ እዚኣ ምስ ገንዘብ ገለ ኣይተሓሕዛን እየ። ሕጂ እንታይ ማለት እዩ? ምስዛ ቀዲመ ክዕለካ ጸንሐ እንታይ ማለት እዩ? ተረዲእኒ። ሕጂ ናይዚ ሕቶ ከብርሃልካ፣ ገንዘብ ስለ ተቐድም ክብለካ ከለኹ፣ ዝኾነ ይኹን ዓይነት ሰብ፣ ቆልዓ ይኹን ዓብዪ ይኹን ገለ ርእይዎስ፣ ጽልዋታቱ ብዘየገድስ፣ ኣነ ግን ሰሪሐ ገንዘብ ከምጸሉ ጥራይ ዘድልየኒ ኢልኩም ስለ ትሓስቡ ዲኹም ብምልእኹም? እዋ፣ እዚኣ ሕጂ ንነብሰይ ወኪለ ክዛረብ ማለት እዩ። ከምታ ዝበልኩኻ ንፈላለ ኢና። እዋ፣ ግድን ትፈላለ ኢኻ። ንፈላለ ኢና። ኣይኮነን ኣብ ሓደ ሞያ ሃሊኻ ሲ፣ ዋላ ሞያኻ በበይኑ ይኹን፣ ሰብ ምዃንካ ጥራይ ፍልልይካ ብዙሕ እዩ። እዚ ርዱእ ነገር እዩ። ሕጂ ብኤም ሓወይ እዚ ብቐጥታ እዚ ኸዓ ምስ ምንታይ ዝተኣሳሰር መስለካ? ሓደ ምስዛ ኣቐዲመ ክዛረበካ ዝጸናሕኩ ማራ ተኣሳሰር እያ እዚኣ። እዋ፣ እዋ። ክትንጽር ስለ ዝደለኹዋ ጥራይ። እቶም ዝሸጡ ዘለዉ፣ እቶም ዝሸጥዎ ዘለዉ ቆልዓ ምጻዮም፣ ዓቢ ምጻዮም፣ ገለ ምጻዮም፣ ገለ ንዕኦም እውን ብክንደይ ክሸጥዎ ከም ዘለዎም መብርሂ ስለ ዘይብሎም ንዝኾነ ሰብ ይህብዎ እቲ ስራሕ። ሞባይል ሒዙ ንዝመጸ ስቕ ኢሎም ይህብዎ። እዋ። ኩላትና ንፈልጦ ሓቂ እዩ ማለት እዩ። በቃ ሕጂ እንድሕር ከምኡ ኮይኑስ እንታይ እሞ ኩሉ እዩ ክገዝኦ። እቲ ዝዓበየ ጌጋኻ ኣብ ገዛ እዩ። እቶም ወለዲ እንድሕር ምስ ደቆም ኮፍ ኢሎም ዝርእይዎ ኮይኖም ንኹሉ ንደርፉ፣ ንፊልሙ፣ ንገለ መሊኡ፣ ንኹሉ ነገር ባ ኮፍ ኢሎም እንድሕር ዝርእይዎ ኮይኖም ግድን እዩ ገደብ ዕድመ ክህሉ ይክእል እዩ። ሕጂ ንስኻ ሓደ ብዓድና ጥራይ ኣጽቢብና ኣይንርኣዮ ነቲ ስነ ጥበብ ነዚ ሓውና ከብርሃሉ ዝደለኹ። ኣብ ኩሉ ዓለም ክረአ እንድሕር ትደልዮ ኮንካ ከምቲ ኣብ ኩሉ ዓለም ዘሎ ኣገባብ ጌርካ ሰሪሕካዮ ኣለኻ ንበል። ንኹሉ ደርፍታትካ ደይኮነስ ንሓንቲ ክልተ ከምኡ ጌርካ ሰሪሕካየን ኣለኻ። እዚአን ሓንቲ ክልተ ምናልባት ደቅና እንተ ደኣ ሪኦመንሲ ጽቡቕ ኣይክኸውንን እዩ ገለ ኢና ንብል ዘለና። ግን ኣብቲ ቤት፣ ኣብቲ ገዛ፣ ኣብቲ ስድራ እንድሕር ብላክ ማክስ ድዩ ገለ ዝብል ኣሎ ሕጂ ናይዞም ኣፍሪቃውያን ርኢኻዮ ኣለኻ፣ ብጣዕሚ ዘሕፍር ቻነል እዩ እሱ። ብጣዕሚ እዋ። እሱ ተወሊዑ እንድሕር ዝውዕል ኮይኑሲ ኣብቲ ገዛ እንታይ እሞ እቲ ናይ ኤርትራ ፍርያት ምርኣይሲ ንእሽተይ ነገር ይኸውን ዝኽእል። ሕጂ እቲ ክህሉ ግባእ ነይሩ ክሳብ ዘይተኻእለ ግን ክሳብ ዘይተገብረ ግን ዋላ ከምኡ እንተገይሩስ ብኻልእ ቻነላት፣ ብኻልእ ትሕዝቶ መደባት፣ ብኻልእ እቲ ወላዲ ክገብሮ፣ እቲ ስድራ ብዓብዩ ክገብሮ ዝግብኦ ሓላፍነት እውን ሲ ኣሎ። ኣሎ። ናይ ኩለና ማዕረ እዩ ኢኻ ትብል ዘለኻ። ኣብ ገደብ ዕድመ ናይ ወለዲ ተራ ዓብዪ እዩ ነግረካ። እምበር ኣነ ሓደ ሓደ ግዜ ብጣዕሚ እየ ዝስንብድ። ንኣሽቱ ቆልዑ ደቂ 6 7 ወላ ንበሉ ደቂ 7 ዓመት ንኣሽቱ እዮም። እሳቶም እንድሕር ደርፍኻ ዝፈልጥዎ ኮይኖምሲ ብጣዕሚ ከቢድ እዩ። ሕጂ እዚ ንኽእለይ እኮ እቲ ገደብ ዕድመ ድብል ዘሎ እዚ ሰብ እዚ ከምኡ እንተ ዝህልዋ እታ ደርፊ ሲ ኣብታ ሎጎ ከምዚ ናይ ሎጎ ኣብ ላዕሊ እያ ድያ ክትጀመር ከላ ድያ እንተ ትህልዋስ? ኣይመስለንን፣ ኣይመስለንን። ኣብ ደርፊ ከምኡ ክትገብር ዝከኣል ኮይኑ ንዓይ ኣይስምዓንን እዩ። ምክንያቱ ሓደ ክትዓምቆና እያ ማራ ዓማቕ ክትከውን እያ። ጽቡቕ። ደሓን ግን ኣብ መወዳእታ ከጠቓልለልካ እየ ነዚ ሕጂ ኣብ መወዳእታ። Thank you ዝዓርከይ። ደሓር ከይንርስዓ ክዘክረካ እየ። ኣይርስዓን እየ ደሓን። ሕራይ። ኣብዚ ኸዓ ሓደ ሓውና እንታይ ይብል ኣሎ? ትርጉምን ሓይልን ባህላዊ ወራር ስነ ጥበባውያንና ብዘይ ቃል ዓለም ዘይተረድእዎ መስለኒ። ክንዲ ንባህላዊ ወራር ምምካት ንዕላማታት ባህላዊ ወራር ምስሳይ ዝመስል ዕዮ ኣሎ። ኣከዳድና በሎ፣ ህርመትና በሎ፣ ትሕዝቶና ካብ ባህሊ ሃገርናስ ውፅእ ዝበለ ኮይኑ እንታይ እቲ ፀገም? ሕጂ ተረዲኣትካ ኣላ እታ ሕቶ? እወ፣ እታ ሕቶ ተረዲኣትኒ ኣላ። ሕጂ ባህሊ ሃገርና ትበሃል ብዙሕ ግዜ ትደጋገም እንድያ ከም ኣርእስቲ። ኣነ ከም ሜሮን ክሪኣ ከለኹ ሕጂ ባህልን ልምድን ኢልና ንፈላለዩ ንኣብነት ማለት እዩ። ሕጂ ኩሉ ሻዕ ባህሊ ሃገርና ክንሰርሕ ኣይንኽእልን ኢና ከም ዝበልኩኻ። ኩሉ ሻዕ ከዓኒ ናይ ካልእ ጽልዋ ዘለዎ ገለ ነገር ከዓ ክንገብር ኣይንኽእልን ኢና። ፍርቂ ፍርቂ ይኸውን። እንዳተዛመደ ካብቲ ገለ እንዳወሰድና ካብቲ ገለ እንዳወሰድና ብኸምኡ ኢና ክንዓቢ ንኽእል ማለት እዩ። ተረዲኻኒ? ንኣብነት ስኒ ሕጂ ኣብቲ ካልእ ሸነኹ ይሰማማዕ እየ ምስኡ። ኣብቲ ካልእ ሸነኹ ይሰማማዕ እየ። ንኣብነት ኣብቲ ኣከዳድና ገለ ዝበሃል ሕጂ ካብ ባህሊ ሃገርና ዲሲፕሊን ዘይብሉ ኣከዳድና ንምባል ማለት እውን ክኸውን ይኽእል እዩ። ኣብዚ ኣይሰማማዕ እየ ኣነ። ኣብዚ ኣኣብ ቦትኡ ከከም ቦትኡ እንታይ ዝብል ሕጂ ርእይቶ ኣለና ኣነ ከም ኣብ ኖርማል ኣብ መዓልታዊ ህይወተይ ማለት እዩ። ሰብሲ ምስ ወቕቲ ክኽደን ኣለዎ። ኣነ ከምኡ ዝብል እምነት እዩ ዘለኒ። ንስኻስ እዛ ዝነበረት ናይ ጉንበት ፀሓይ ርኢኻያ ነርካ ንኣብነት። ሌዘር ጌርካ ምኻድ ኣብኣ። ሚ ጌርካ፣ ኮዮ ጌርካ፣ ካኪ ጌርካ፣ ገለ ጌርካ፣ ገለ ክትከይድ ሲ ኣይትኽእልን ኢኻ፣ ተረዲኻኒ? ሕጂ ኸዓ ዛሕል መፅእ ኣሎ። ተቐይሩልና ኣሎ፣ መስገኖ። ኣብዚ ከምዚ ህሞት ከዓ ሕጂ ሓፂር ስረ ጌርካ፣ ናይ ኣርሰናል ማልያ ጌርካ ምሸት ገለ ይትወፅእ። ቱታ ትገብር ኢኻ ናይ ኣርሰናል ማለት እዩ። ኣርሰናል ፈሊጠ እንዲኻ ልዕለ። ተረዲኻኒ? ሕጂ እዚኣ ወላ ኣብ ጥበብ እውን ሰሪሓ ትፈልጣ ኢኻ ንስኻ። ኣብ ገጠራዊ ሕብረተሰብ ተኺድካ ንዑ ዝመስል ኣከዳድና፣ ኣመሻሽጣ ገለ ክትገብር ኣብቲ ቪድዮ ብፍላይ ትግደድ ኢኻ። ኣብ ገለ፣ ኣብ ገለ፣ ኣብ ገለ፣ ኣብ ገለ፣ ኣብ ኩሉ ነናቱ ኣለዎ። ሕጂ ኣብ ናይት ክለብ ስእላ ተለኻ እታ ቪድዮ ሲ ከመይ ገይሩ እዩ ሰብ ነዊሕ ክዳን ጌርካ ምጻእ ትብሎ እሞ? ኣበይ ዓዲ ኣሎ ናይት ክለብ ነዊሕ ክዳን ገይሩ ትመጽእ ጓል? የለን። ግድን ድረስ ክገብራ ኣለወን ወይ ነቲ ቦታ ዝመስል ክዳን እየን። ነዚአን ናይ ባህልና ተኸድና ተልካየን ክኸውን ኣይክእልን እዩ። ተረዲኻን? ሕጂ ግን ናበይ ክመጽእ? ብዙሕ ግዜ ካብ ባህልና ንወጽእ ንብላ ዘለና ሲ ንሙዚቃ ዲና ወላ ንስእላዊ ትርኢት ኢና ንዛረብ ዘለና? እዚኣ ክትንጽር ኣለዋ። ሕጂ ኣብዚኣ ንሙዚቃ ንገለ ደይኮነ፣ ንኣብነት ሕጂ ባህልና ክንብል ከለና ሕጂ ጅሪድ ጌርካ ምዝዋር፣ ሽፎን ጌርካ ሻሂ ምስታይ ገለ ኣይኮነን። ሕጂ ንኣብነት ዓቕኑ ዝሓለፈ ነብስኻ ዘርኢ፣ ብፍላይ ኣብ ደቂ ኣንስትዮና፣ ወዲ ኸዓ ሕማቕ ትርኢት ጨጉሩ ድዩ በሎ፣ ገለ ድዩ በሎ፣ ገለ ቀዳድ ስረ ድዩ ገለ። ኣሲ ባህልና ክንብል ከለና ሲ ጽፈት እዩ። እቲ ናትና ባህልስ ምዕባለ ምስ ግዜኡ ድመጸ ምዕባለታት፣ ነቲ ምዕባለ መሲልካ ክትጓዓዝ ግድን እዩ። ወዲ ዘመን ክሳብ ዝኾንካ ነቲ ዘመን ክትመስል ኣለካ፣ ነቲ እዋን። ግን ዝተጋነነ እንተ ደኣ ኮይኑ እሞ ድማ ንስኻ ኸዓ ኣርኣያ ህዝቢ ክሳብ ዝኾንካ፣ እቲ ህዝብስ ኣርኣያኡ ክሳብ ዝኾንካ፣ እስኻ ዝገበርካያ ፍሉይ ፍጥረት ኢኻ ነቲ ህዝቢ። ተረዲእካ። ካብ ሰብ የውፀካ እዩ ሓደ ሓደ እዋን። ሕጂ ከምኡ ክሳብ ዝኾነ ሲ እቲ ባህልን ልምድን ንብሎ ዘለና ኣከዳድና፣ እቲ ዝነበረ ኣከዳድናና፣ እቲ ባህላዊ ጨርቅታት ዘይኮነስ ኣብቲ ስነ ምግባር እዩ እቲ ዘረባ። ስነ ምግባር ኣከዳድና፣ ህርመታትና ኣብ ሙዚቃ፣ እሱ ቅበሎ እየ። እዩ እቲ ትሕዝቶና ብዓብዩ። ሕጂ ንኣብነት ናይ ቀደም ክንብል ጸኒሕና ብትሕዝቶ ብገለ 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 ሲ ብዙሕ ሃፍቲ ስለ ዝጸንሖስ፣ ሕጂ ኸዓ ንሕና ኸዓ ጽባሕ ንጎስ ናይ ቀደም ኢና ክንከውን። ግድን። ሕጂ ኣብቲ ናይ ቀደም ዝተባሃልናሉ እዋን ሲ ከመይ ኢና ነትርፎ ነገር እህልወና ዶ ከም ስነ ጥበባውያን? እዋ፣ ክህልወና እዩ። ርግጸኛ እየ ከም ዝህልወና፣ ርግጸኛ እየ። ንዝዕረሉ ስለ ዘለና ማለት እዩ። ብሓፈሻ ግን ብዙሓት ዝምስገኑ ስነ ጥበበኛታት ኣለዉ። ሕጂ ኣነ ብውልቀይ ማራ ዘሐጉሱኒ ሰባት ኣለዉ። ምሽ ኣለካ፣ ኣከዳድንኦም፣ ኣዘራርብኦም፣ ብሓፈሻ ኩሉ ኣካይድኦም፣ ዘለዎም ራእይ ኣብቲ ሞያ፣ ዋላ ብቁጽሪ ውሑዳት ይኹኑ፣ ግን ናይ ብሓቂ ይኣኽሉኻ እዮም ሓደ ሓደ እዋን ማለት እዩ። ሕጂ ከምዚ ክንብል እንተኾይንና ቢኤም ሓወይ፣ ወላ ንዑ ከብርሃሉ ነዚ ሓውና ማለት እዩ። ሓንቲ ነገር ክትህሉ ኣለዋ ኣባና። ሓደ ንሕና ሓደ ነፃ ናይ ስነ ጥበብ ትካል ክህልወና ክእል ኣለዎ። ነፃ ናይ ስነ ጥበብ ትካል ማለት ሕጂ ማሕበር ኤርትራውያን ሙዚቀኛታት ኣሎ ንኣብነት። ሕጂ ማሕበር ሙዚቀኛታት ኣብ ትሕቲ ካልእ ናይ መንግስቲ ትካል እንድሕር ኣእቲኻዮ ብመምርሒታት ናይቲ ትካል እዩ ክኸይድ። ንዑ ግን ነፃ እንተ ደኣ ገዲፍካዮ ሽዑ ኩሉ ስነ ጥበበኛ ኣኼባታት እንዳገበርካ ደረጃ ተውፀሉ። ቢኤም ብኩሉ ነገርካ፣ በመጻጽኣኻ፣ በካይዳኻ፣ ገለ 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 በጠማምታኻ ኣዚኻ ትስፉው ሰብ ስለ ዝኾንካ ኣብ ደረጃ A ተቐሚጥካ ኣለኻ። ኣብኡ ኸዓ ምሳኻ እቶም ኣብ A ዘለዉ ኸዓ ብዙሓት ኣለኻ። እስኻ ቀዲምካ ከም ሞዴልካ ዝረኣኻዮም ሰባት ኣብኡ ክጸንሑኻ እዮም። ኣነ መሰታኻ እየ። እቲ ናትካ ነገር ንዓይ እንድሕር ናይ ብሓቂ ስነ ጥበበኛ ኮይነ ከቕንኣኒ እዩ። እዚ ኩሉ ዝገብሮ ዘለኹ ሽዑ፣ እዚ ኩሉ ናይ ባዕዳዊ ጽልዋ ሃልዩኒ ኢለ ዝገብሮ ዘለኹ ኩሉ ከቋርጾ እየ። በርኪ ከርክበካ ተኾይነ እንታይ እየ ክገብር ዘለኒ? ኣብኣ እየ ክማወት ዘለኒ። ክትቃለስ እዩ። እወ። ሕጂ ግን ደረጃታት የብልናን። እቲ መዐቀኒ ፋሕ ዝበለ እዩ ዘሎ። ወላ ንባዕልና ተደናጊርናስ ወላ ነቲ ህዝቢ ከማን ነደናግሮ ኣለና። ተረዲኻኒ? ኣብ ከምዚ ዓይነት ሕንፍሽፍሽ እዋን ዕረ እንድዩ ሓደ መዓልቲ። ግን ኣብ ከምዚ ዓይነት ሕንፍሽፍሽ ከለኻ እዚኦም ነገራት እዚኦም ከተዕርዮም ሕጂ ዝከኣል ኣይኮነን። ምስ ግዜ ግን ክቕየር እዩ። ግድን ምስ ግዜስ ለውጢ ኣለዎ። ኣለዎ ክህሉ። ዝኸበርኩም ተኸታተልትና፣ እዚ ትርእይዎ ዘለኹም ዕላል፣ ሕፅር ዝበለ ዕላል፣ ዕላል መሳርሕቲ፣ ሕቶታት ህዝቢ ኣብ መንጎ እቲኻስ ዘለካ ርክብ ንምፅባብ ኢልና ኣሊልና ፀኒሕና። ክትከታተልዎ ትህሉ ሙሉእ ተስፋ ኣለኒ። እዚ ዝሕተቶ ዘሎ ሕቶ ስነ ጥበባዊ ሜሮንካ በቲ ናቱ ርድኢት፣ በቲ ናቱ ሓሳብ፣ እቲ ንዕኡ ዝርድኦ እዩ ዳ እምበር ወኪል ናይ ዝኾነ፣ ወኪል ናይ ሙዚቀኛታት፣ ወኪል ናይ ድምፃውያን ኮይኑ ከም ዘይኮነ ሕጂ ቅድሚኦም የረጋግፅ ኣለኹ። ናይ ሜሮን ርድኢት እዚ ርድኢቱ እንታይ ይመስል፣ እቲ ካብቲ ሕቶታት ከመይ ይምልስ ኢና ንዕዘብ ዘለና። ንቐፅል ሜራ ሓወይ። ሓደ ሓውና ኣፍቃሪ ደርፊ ትግርኛ እየ፣ ናይ ካልእ ደርፊ ኣይሰምዕን እየ፣ ግን ሓንሳብ ሓንሳብ ሲ ይሓርቕ። ነፍቅሮም ደረፍትስ ኣብ ላይፍ ምድራፍ ክስእኑ ይርኢ። ገለገሊኦም ከዓ ኣዝዮም ንፉዓት። ስለምንታይ ላይፍ ክደርፍ ንዘይክእል ድምፃዊ በሎ ደራፋይ በሎ ስቱድዮ ዘይክልከል? ዋ፣ ሞቶም ስቱድዮ ማናት እንዲ ቀንዲ ክሕተቱ ደሎም ግን ንዓይ ኮይኑ ዝርዳእኒ፣ ናይ ረብሓ ነገር እዩ ማለት ናይ ምንባር ናይ ህይወት ጉዳይ እዩ ኢለ ክድምድሞ ይኽእል እየ ኣነ። ከምቲ ዓንቱ እዩ ዝበልኩኻ ሕጂ ኩሉ ስነ ጥበብና ብሓፈሻ ብሙሉኡ ማለት እዩ ዳርጋ 95 ሚእታዊት ክብል ይደፍር ኩሉ ኣብ ቢዝነስ ዝተደኮነ እዩ ዘሎ። ከምዚ ክሳብ ዝኾነ ሕጂ ንስኻስ ስቱድዮ ክትሰርሕ ጀሚርካ ከም ሰብ ፅቡቅ ትስጉም ገለመለ ቤላ ትኸይድ። በቃ እቲ ሓደ ካብቲ ዝነበረካ ናይ ምንባር ሕልምታት ሲ ብገለ ሸነኹ ትረኽቦ ማለት እዩ። ገንዘብ ትገብር ገለ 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 ሽዑ ከመይ ኢልካ ኢኻ እዚ ህይወት እዚ ጥዒምካስ ከመይ ጌርካ ኢኻ እሞ ማለት ዝገብር ኣሎ፣ ዝገበሩ ኣለዉ፣ ዝገበሩ ዝፈልጦም ሰባት ኣለዉ። ኣነ ምስዚ ዘሎ ንፋስ ኣይንጓዓዝን ኢና ንሕና ስምዒትና እንዳተተንከፈ ገለ ኢሎም ጠጠው ደበልዎ ስራሕ ኣለዉ ሰባት። ኣለዉ፣ እዋ። እዋ፣ ኣለዉ። ንሓቂ ይፈልጥዋ እዮም ንነብሶም። በዚ ኣጋጣሚ እዚ ከዓ ክብሪ ኩኖም። ወላ እቲ ዕድመ ይድርኸካ እዩ። ሕጂ እዞም ዝብለካ ዘለኹ ሰባት ብዕድመ ዕብይ ዝበሉ፣ ብስል ዝበሉ፣ ካብ ቀደም ኣትሒዞም ነቲ ስራሕ ዝፈልጥዎ፣ ኣመጻጽኣ ኣስካላ በስካላ እንዳደየብካ ገለ ማለት እዩ። ሕጂ ናብዞም ብጾተይ ከምጸካ። እዋ። እዞም ሕጂ ዘለዉ ስቱድዮ ማናት ሙዚቀኛታት መሳርሕተይ እዋ። ብዘይ ቀልዓለም ደሓን ምስ ካልእ ኣይብልን፣ ግን ምስ ኣብ ከባቢና ዘለዋ ሃገራት ክወዳደሩን ከወዳድሩናን ዝኽእሉ ዓይነት ስነ ጥበበኛታት እዮም። ብሕፅር ዝበለ ክነግረካ ማለት እዩ። ብቕዓቶም ስለ ዝፈልጦ እየ። እዋ። ኣብ ብዙሕ እዋናት ከዓ ብሓንሳእ ኮይንና ፍልይ ዝበሉ ህርመታት ገለ ክንሰርሕ ገለ ፈቲና ፅቡቕ ዝኾነ ነገራት ትርእየሎም ኢኻ። እዋ። ግን ንሕና ኢና መጀመርያ ናብዚ ወጢጥና ኣቲናዮም። እዋ። እቲ ደራፋይ ዝበሃል ምስቶም ኣፍረይቲ ዝበሃሉ ሓደ ስሙር ግንባር ፈጢሩ እዋ። ንስቱድዮ ማናት ብዘየቋርፅ ናይ ጓይላታት ስራሕ ዓቕሎም ከም ዝፀቦም። ሕጂ እቲ ዕቑር ክእለት ኣብ ሓደ ህርመት ጥራይ ባኺኑ፣ ግዜኦም፣ ብልሖም፣ እቲ ናይ ምፍጣር ዓቕሞም ገለ ኩሉ ቀቲልናዮ። እዋ። በቃ ንሶም ከዓ ነዚኣ መንገዲ እዚኣ ምስ ሓዝዋ ሕጂ ክኸውን ኣይክእልን እዩ። ሕጅስ ወይ ተተሓሒዝካ ብሓንሳብ ምውፃእ እያ። ተዘይ ኮይኑ ግን ከምታ ዝበልኩኻ፣ ሕጂ ንዓ ኖኖ ኣነ እዚኣ ኣይፈተኽዋን ኣለኹ፣ ንዓኻ እውን ኣይፈተኽዋን ኣለኹ፣ ድምፅኻ ጥዑም ኣይኮነን፣ ኣይትደርፍን ኢኻ ገለ ክብል ዝኽእል ሰብ ኣሎ ኢለ ክህልውን ኣይክእልን እዩ። ኣይግምትን እየ፣ ኣይግምትን እየ። እዋ። ካብዚ ንሪኦ ዘለና ዋ። ካብዚ ንሪኦ ዘለናስ ኦልሬዲ እቲ ስራሕ ተሰሪሑ ይወፅእ ስለ ዘሎ፣ ናብ ህዝቢ ዝርጋሕ ስለ ዘሎ እዋ። ንርኢ ኣለና። ዋላ እውን ከምዚ መመመይ ስለዘየለ ብሰዓት እዚ ስራሕ ክወፅእ እዩ። እቲ ሓደ ክሰርሕ እዩ፣ ኣነ ክሰርሕ እየ። ኣነ ንስኻን ክንሰርሕ ኢና። ክልቲኤን ደርፊ እዩ ሽመን። ሽዑ ኣብታ ላይቭ ምስ መፃና እታ ዘረባ። እሳ እኮ ተዛርቦ ደላ። ደሓን። ሕጂ እሱ እውን ደሓን ይኺድ እሞ ከምኡ ኢሉ ንሕና ጠጠው ክነብሎ ዓቕሚ ስለ ዘይብልና፣ ሕጂ ብኢደ ዋኒን ዝግበር ነገር ብዙሕ ስለ ዘሎ ኣብዚ፣ ከም ዝበልኩኻ ከዓ ሓደ ናፃ ነዚ ጥራይ ዝቆፃፀር ናፃ ትካል ክሳብ ዘይሃለወ፣ እዋ፣ እቲ ጸሎተይ ካብዚ ዝኸፍእ ከይንርኢ እዩ። ይኽደን። እዋ፣ ኣነሳ እየ ድብል ሕጂ። ይኽደን። እዚ ኮይኑ እንዲ ካብዚ ዝኸፍእ ካልእ ከይመፀና። ፅቡቕ ሜራ ሓወይ። ደስ ኢሉኒ ኣሎ ኣነ። ወላ ኣነ ደስ ኢሉኒ ኣሎ። ኣነ ካብ ሞያዊ ወፃኢ፣ ካብ ሞያ መሳርሕቲ ምዃን፣ ከም ህዝቢ ወይ ከም ሰማዓይ ኮይነ ናትካ ኣድናቒ እየ። ካብቶም ዘድንቖም ድምፃውያን ሓደ ኢኻ። ብየማናዊ ወረ ፈልጥ እየ ጃኻ ደሓን። ሕጂ ከምኡ ስለ ዝኾነ ትፅቢታተይ ኣባኻ ከዓ ብዙሕ እዩ። ኣብዚ ቀረባ ግዜ ሕጂ እዚ ቁሩብ እዋናት ደስ ዝብል ተስፋታት ዝህብ ነገራት ትርኢ ኣለኹ። ኣልቡም ምዝርጋሕ፣ ኣብዚ ቀረባ ግዜ ብርሃነ ወድናዙ፣ ቅድሚኡ ተስፋኣለም ቆርጫጭ። ዓቢ ተስፋ እዩ። ብጣዕሚ፣ ዋ። እቲ ናይ ብሓቂ ዝበሃል እቲ ናይ ንሓደ ድምፃዊ ወይ ንሓደ ደራፋይ መግለፂኡስ ኣልቡም እዩ። ዋ፣ መፅሓፉ እኮ እያ እሳ። በቃ መፅሓፉ። ዋ። ሕጂ ሜሪኸ ክንፅበየካ ዲና? ዋ፣ ብርግፅ፣ ብርግፅ። ሕጂ ኣነ ነዊሕ እንድየ ወሲደ ከም ዝብለካ ኣልቡም ክሰርሕ ኢለ ካብ ዝሓስብሲ፣ ዋ፣ ከይዱ ኣሎ ሕጂ። 3 ዓመት ገለ ቢሉ ይኸውን። እዋ። ሕጂ እቲ ሓርጎፅጎፅ ይርዳእካ ክኸውን እዩ። እዋ። ብዙሕ ሓርጎፅጎፅ ኣለዎ። ኣልቡም ምስራሕ ከዓ ማራ ናይ ሓርጎፅጎፅ፣ ሓርጎፅጎፅ እዩ። እዋ። ንድምፃዊ። እዋ። ንድምፃዊ ሓርጎፅጎፅ ኣለዎ። ንስቱድዮማን ወይ ንሙዚቀኛ ግን ኣልቡም ክሰርሕ ይቐሎ። ምክንያቱ ከም ፕሮጀክት ሒዝዋ እንድሕር ጀሚርዋ ነታ ስራሕ፣ በቃ መዓልታዊ ናብኣ ከይዱ ተመሲሑ ተደሪሩ መፂኡ መዓልታዊ ናብኣ ስለ ዝኾነ እዋ። ኣብ ሓፂር ግዜ ክውድኣ ይኽእል እዩ። ከም ኣብነት ክበካስ፣ ኣብ ናተይ ኣብነት ክበካስ፣ እዋ። ካብ ናይ ሰለስተ ሰብ ሰለስተ ሾርት ሙቪ ድዋሳእስ ናይ ሓደ ሰብ ሓንቲ ተኸታታሊ ትሓይሽ። ልክዕ። እዋ። እዚኣ መሊስካ ኣለኻ ባዕልኻ። እዚኣ። እዋ፣ እሳ። ሕጂ ግን ንዓኻ ግን ኣድካሚ እዩ። ኣድካሚ፣ ንድምፃዊ ኣድካሚ እዩ። ምክንያቱ ሕብርታት ክትቅይር ኣለካ። ኣዚኻ ጥንቁቕ ክትከውን ኣለካ። ኣብ ድምፅኻ፣ ኣብ ኣደራርፋኻ ገለ ማራ ክትጥንቀቕ ኣለካ። ኣብ ጥዕናኻ። እዋ። በርከት ትብቲ ኣልቡም ዘሎ ግጥምታት ኩሉ ሓደ ኣይኮነን። ዜማ እውን በበይኑ። ዜማ ኩሉ ሓደ ኣይኮነን። እቲ ህርመት ኩሉ ሓደ ኣይኮነን። እቲ ቅዲ፣ ነቲ ቅዲ ዝኸውን ዝበቅዕ ኣደራርፋ ከድልየካ እዩ። ኣግፊሕኻ ኢኻ ትሕዞ። እዋ። ንዕኡ ደድመስል ነናቱ ዓሌቱስ ድምፅን ኣደራርፋን ኣደራርፋ፣ ብፍላይ እዋ። ኣደራርፋ ብጣዕሚ ገዳስነት ኣለዎ። ኦኬ። ፅቡቕ። ሕጂ ግን ኣነ ሆፕፉሊ መብፅዓ ከይትኸውን እምበር። እታ ንእሽተይ ኣንፈት ሃበና። ሕጂ ይንገረና ንእሽተይ። ቀሪበ እየ ሕጂ ዳ። ክንደይ? ኣብ 6 ወርሒ ገለ ይሓልፍኒ። ደሓን እዩ፣ ቀረባ እዩ። ብሓደ ኣለና። ሜራ ሓወት፣ ወንኻስ ይርድአኒ ኮይኑ ስምዐኒ ንዓይ። ኣብ ዘመናዊ ኮይኑ ስምዐኒ። እዋ። እዋ፣ ከምኡ እዩ። እዚ ኣበይ ፈሊጥዎ መሳርሕቲ ድዩ ኮይኑ ነጊርዎ ድዩ ገለ ከይትብሉኒ። ምሳይ እንዲኻ ትውዕል ዘለኻ። እዎ፣ እሱ ጥራይ ዘይኮነ ግን ትርእዮ ምሽ ሰብ ገለ። እዋ። ሕጂ ኣብ ኣልቡምካ ኸ? ኣብቲ ትሰርሖ ስራሓት ብሕጂ ኣልቡም ድሓን ንግደፎ፣ እሳ ሓንቲ ፕሮጀክት እያ። እሳ ንግደፋ። ኣይንረብሻ ደቂሳ ኣላ። ብሕጂ ትሰርሖም ስራሓት ሲ ካብ ጓይላ ንወፅእ ዲና? ዋሲ፣ ዋ፣ ዋ፣ ዋ። እዚኣ ኣብኣ ከለኹ ክሓተካ ስለ ዝደለኹ እየ። ኩሉ ደርፍታት ናይዚ እዋን ጓይላ ኮይኑ። ዘመናዊስ ንምንታይ ኢኹም ዘይተፍርዩ? ሕጂ ኣነ እንታይ ኢለ ሓስብ ከይትገረም ከማን። ንሕና እቲ ዝበዝሐ ሕጂ ስራሓትና ፈርዩ ምስ ፈረየስ ቀዲሙ ዝሪኦ ሰብ እቲ ኣብ ወፃኢ ሃገር ዝቕመጥ ዘሎ እዋ። ኤርትራዊ እዩ። እዚ ዘሎ ህዝብናስ ደሓራዊ ምስ ተዘርግሐ ገለ ሎም እኳ ቅልጡፍ እዩ ከማን ደሎ እምበር እቲ ቅድም ትዝክሮ ኢኻ። ኣብኡ ምስ ተዘርግሐ ድሕሪ ሰሙን ገለ እዩ ናብዚ ዝመፅእ፣ ገለ ከምኡ ዝዓይነቱ ኣብ ገሊኡ ድሕሪ ወርሒ። ኣብዚ ግን ሎሚ ግን ሕጂ ሎሚ ዝስቀል ንፅባሒቱ ኣብ ዝዝርጋሕ ዳውንሎድ ከይከውን ገለ። እዋ። ኣነ እንታይ መሓሸና ብልናስ ትምኒት እንዲ ምምናይ ከዓ ድኸልኣና የለን። ወላ ሓደ። ኣብ ዓድና እቲ ናይ ኢንተርነት ኣክሰስ ብምዕሩይ ኣገባብ እንተዝዝርጋሓልና ነይሩ እሞ ከዓ ህዝብና ብመንገዲ ናይዚ ኢንተርነት ወይ ዩቱብ ክሪኦ እንተኽኢሉ ንዓና እዚ ኣብ ውሽጢ ኤርትራ ዘሎ ህዝቢ ብዙሕ መስርሓና ነይሩ ኮይኑ ይስማዓኒ። ምኽንያቱ መሰረቱ እቲ ናይ ጓይላ ጠለብ ዝበዝሐ ካብ ውሽጢ ኤርትራ ኣይኮነን እንተ ኣስተውዒልካሉ። ካብ ኣብ ወፃኢ ዘለዉ ተኸታተልቲ ናይቲ ፍርያት እዩ። ኩሎም ኣይኮኑን፣ ኩሎም ኣይኮኑን። ግን እቶም ዝበዝሑ ኣነ ከምዚ መፅናዕቲ ከም ዝገበርክዎ እቶም ዝበዝሑ ኣብ ዩቲዩብ ንዝወፀት ሓዳሽ ፍርያት ዝርእዩ ወይ ዝሰምዑ ሰባት ነቲ ዝተፈላለየ ህርመታት ኣየስተማቕርዎን እዮም። ንዩቲዩብ ኢልና ንሰርሕ ክሳብ ዝሃለና ኸ ዩቲዩብ ዝደልዮ ወይ ተዓዛቢ ዩቲዩብ ዝደልዮ ክንሰርሕ ኸ ክንግደድ ኢና። ልክዕ። ኣብ ውሽጢ ኤርትራ ግን ባዕልና ኣብዚ ኣለና ስለ ዘለና ኣብዚ ባዕልና ስለ ንከታተሎ ዘለና ብዙሕ ኣስተማቓሪ እዩ ዘሎ። ኣሎ። ኣሎ። ሕጂ ነዚ ምብዛሕ ናይ ጓይላታት ጸሊእዎ ዘሎ ሰብ ብዙሕ እዩ ዘሎ ኣብዚ ዓዲ። ኣነ ክምስክር እኽእል እየ። ብኣካል ረኺቦም ዝዛረቡኒ ሰባት ብዙሓት ስለ ዘለዉ። ሕጂ እዚኣ ጋፕ እዚኣ ክትጸብብ እንተኽኢላ ጽቡቕ ክኸውን እዩ። ብዘይ ንሱ ግን ሕጂ ሓደ ነገር ክነግረካ ማለት እዩ። ኣነ ከም ሜሮን ክዛረብ ጓይላ ኣይኮንናን ጸሊእና። ጓይላ ናትና እዩ። ናብ ንኸዶ የብልናን። ብኡ ኢና ዓቢና። መጀመርያ ንፈልጦ ነገር ንሱ እዩ። ሕጂ ስለ እንዳተቐየርካ ትከይድ ከለኻ ብዙሓት ነገራት ስለ ትርኢ ንዕኡ ተወንዝፎ ማለት ኣይኮነን። ግን ወላ ንዕኡ ሲ ኣጸቢቕና ንግበሮ። ነቲ ጓይላስ ዝምስጥ ዝነብር ዝጸንሕ ገለ ጌርካስ ክትሰርሖ እዩ እቲ ዝድለ ዘሎ ማለት እዩ። ግን ሕጂ ናብኡ ጥራይ ክነድህብ ክንብል እዚ ትብሎ ዘለኻ ነገር ኩሉ ተጸጊዑ። ሕጂ ኣነ ካብ ነብሰይ ጀሚረ ክነግረካ፣ ኣነ ጀሚረ እየ ካልእ ዓይነት ህርመት ክሰርሕ ገለ ጀሚረ እየ። መፈጸምቱ የርእየና። ኣሜን። መምህር ኢኻ? ነይረ። ነበር ነበር። ትምህር ነርካ ኢኻ? ጽቡቕ። ሕጂ ትምህር ኒኻ ዋላ ተመሊስካ? እዋ፣ መን እሞ ቅበለኒ? ጽቡቕ። ትምህርቲ ኣካዳሚ ምሁር ምዃንሲ ኣብ ስነ ጥበባዊ ምዃን ወይ ኣብቲ ሞያ ስነ ጥበብ ኣገዳሲ ድዩ? እዋ፣ ዘረባ የብሉን። ኣረ ከመይ? ንኩሉ ነገር የቕርበልካ እዩ። ናባኻ ወይ ናባኻ የቕርቦም ወይ ንዓኻ ናብ ዝኾነ ነገር ከም ትቐርብ ይገብረካ ማለት እዩ። ብሞያ ሙዚቃ ድሓን ክዛረብ። ሙዚቃ ብቋንቋታት፣ ብዝተፈላለየ ቋንቋታት ኣብ ዝተፈላለየ ሃገራት ይመሃር። ግን እቲ ናይ ሙዚቃ ቋንቋ እቲ ናቱ ምልክታት ገለ ዓለም ለኻዊ እዩ፣ ኣድማሳዊ፣ ኣብ ኩሉ ሓደ ዓይነት እዩ። ጥራይ እቲ ኣገባብ ንምምሕልላፍ ትጥቀመሉ ቋንቋ እዩ ዝፈላለ ማለት እዩ። ኣብዚ ሕጂ ከም ዝኾነ ሳብጀክት ክትመሃሮ ትኽእል ኢኻ ንሙዚቃ ማለት እዩ። ኣባና ኣጋጣሚ ኮይኑ ምስቲ ዝፀናሓና ድሕረ ባይታ ገለ መለ ከምኡ ክትገብር ቁርብ ይኸብድ ይኸውን እምበር ኣብ ካልእ ዓለም እንተ ደኣ ወላ ብዕላል ትሰምዕ ትኸውን ሙዚቃ ኣብ ቤት ስፖርትን ሙዚቃን ሲ ኣብ ቤት ትምህርቲ እዮም ዝወሃቡ ይወሃቡ። እቲ ቆልዓ ብንእሽቱ እንድሕር ናይ ሙዚቃ ገለ መንቋሕቋሕታ ተራእይዎ ይእትውዎ ናብ ናይ ሙዚቃ ትምህርቲ። ማዕረ ማዕረታ ኣካዳሚ ይወስዳ። ሽዑ ናይ ብሓቂ ተውህቦ ተለዎ ብኣኣ ቅረጾ ካብ ብንእሽተኻ ክትመሃሮ። ምሳኻ እዩ ዝዓቢ ዘሎ። ማስተር ኢኻ ትገብሮ። በቃ ብኣኣ እሱ ሕጂ ወፂኡ ኣሎ፣ እቲ ሞይኡስ ኣፍሊጡ ኣሎ። በቃ ኣብቲ ኣካዳሚ ክሳብታ ዝደልያ ዓቐን ከይዱ ሽዑ ናብዚ ሺፍት ትገብር። ሕጂ እዚ ከም ኖርማል፣ ከም ማትስ፣ ከም ፊዚክስ ገለ ሕሰቦ ማለት እዩ። ስለዚ ኣብ ትምህርቲ ደሓን ዝኾነ ርድኢት እንተ ደኣ ነይርካ ኮይኑ፣ ደሓር ናብ ሙዚቃ ክትመጽእ ከለኻ፣ ኣብ ዝኾነ ዕድመ፣ ብፍላይ ኣብ ንእስ ዝበለ ዕድመ፣ በቃ ቀልጢፉ እዩ ኣብ ርእስኻ ዝስወጠካ። ደሓር እስኻ ሕጅስ ኢንጂነር ኢኻ ንበሎ። ኢንጂነር ኮንካስ ብዛዕባ ኣብ ኤርትራ ዝስራሕ ህንጻ ጥራይ ኣይኮንካን ትርኢ። ብዛዕባ ኣብ ዱባይ ዝስራሕ ህንጻ ትርኢ ኢኻ። ትርኢ ኢኻ። ኣብ ኣሜሪካ ዝስራሕ ህንጻ ክትርኢ ኢኻ። ኣብ ገለ ኣብ ኬንያ ዘሎ ህንጻ ገለ ክትርኢ ኢኻ። ስለዚ ምስኡ እንዳዛመድካ ንነብስኻ ምስኡ እንዳወዳደርካ ኣብ ሃገርካስ እንታይ ክትገብር ከም ዘለካ ሽዑ ይርድኣካ። ተረዲኡካ ትሰርሕ ማለት እዩ። ብርድኢት እቲ ትሰርሖ ሲ ብርድኢት ትሰርሖ። ብርድኢት በቃ ተረዲእካ ትሰርሕ። ተረዲኻኒ? ሕጂ ድምፃዊ ምስ ኮንካ ወይ ሙዚቀኛ ምስ ኮንካ ከዓኒ እንድሕር ኣካዳሚሻን ነርካ ኣብ ማሊ እንታይ ይፃወቱ? ከምዚኦም ይፃወቱ ዝኾኑ ገለ ትሰምዖ። ሓደ ሳሊፍ ኬታ ዝበሃል ኣሎ፣ ተኣምራታዊ ዝኾነ ድምፃዊ። በቃ ንዑ ክትሪኦ ኢኻ፣ ካብኡ መዓት ነገር ክትርኢ ኢኻ። ካበይ መፂኡ እሱ፣ እቲ ናይ ዓዶም ከመይ ኢሉ ናብኡ በፂሑ ገለ ትፈልጥ ኢኻ። በርከ ተማሃራይ ከለኻ ሂስትሪ ተማሂርካ ኢኻ። ሕጂ ሂስትሪ ናይ ሞያኻ ኸዓ ትመሃር፣ ባዕልኻ ትመሃሮ። ባዕልኻ መምህር ከማን ኣየድልየካን እዩ። ሽዑ ናይ ገለ ዓዲ፣ ናይ ገለ ዓዲ፣ ናይ ገለ ዓዲ ከምኡ እንዳረኣኻ ሽዑ ናትካ ኸዓ ኣበይ ነይሩ እሞ ሕጂ ኣበይ ኣሎ? ካብዚስ ናበይ እየ ክኸይድ ዘለኒ? ሓደ ሰብ እንዲኻ ስኻ፣ ግን ምስ ከማኻ ዝኣመሰሉ ሰባት ተደሚርካስ እንታይ ንእሽተይ ክትውስኽ ትኽእል ይርዳእካ ሽዑ ማለት እዩ። ሕጂ ኣካዳሚ የቕርበካ እዩ ናብ ዝኾነ ነገር፣ ናብ ዝኾነ ዓውዲ። ኣብ ኩሉ ዓይነት። ብፍላይ ከኣ ናብቲ ስኻ ትደልዮ ማራ የቕርበካ። ስለዚ ኣካዳማዊ ትምህርቲ ኣገዳሲ እዩ። ብጣዕሚ ኣገዳሲ። ሜራ ሓወይ፣ ጽቡቕ ዕላል ኣዕሊልና። ሕጂ እውን ደጊመ ከመስግነካ ደሊ ስለቲ ንጹህን ቁልዕን መልስታትካ። ዘይዝኾነ ዓይነት ሕብእብእ፣ ዘይዝኾነ ዓይነት ፈቲና። ተኸወለ ስለ ዝኾነ፣ ሓንቲ ናይ መወዳእታ ሕቶ ናተይ ክሓተካ። ስነ ጥበባዊ ምዃንካ ዕጫኻ ድዩ ዋላ ምርጫኻ? ትሕተት ድያ? ከመይ እያ እዛ? እወ፣ ከመይ ተልካኒ? ንምንታይ እየ ድሓተካ? ኣብርሃለይ ደሓን። እዋ። ንኣብነት ሓደ ጥዑም ድምፂ ህልዎ፣ ተፈጥራዊት፣ ግን ካሊእ እዩ ስርሑ፣ ካሊእ ሞይኡ። ዶክተር በሎ፣ ኢንጂነር በሎ፣ ዝኾነ ይኹን። እሳ እያ ምርጭኡ፣ ኣባይ ይቃለስ። ኣነ መሳርሕቱ ኮይነ ወይ ዝኾነ ዓይነት ከባቢኡ ጎረቤቱ ኮይነ ድምፁ ስለ ዝሰማዕክዎ ንዓ ደርፊ ፈትን ኢለ ኣብ ሓደ ናይ ደርፊ ቦታ ወሲደ ድምፁ ተፈቲኑ፣ ገለ እንድሕር ፀኒሑስ ደራፋይ ኮይኑ ኣሎ። ምርጭኡ ግን ኣይኮነትን። ሕጂ ሰባት ይጋገዩ እንድዮም ቢኦም ዓርከይ፣ ኣምላኽ ግን ኣይጋገን እዩ። ኣይጋገን እዩ። ሕጂ እታ መዓልቲ እያ ትውስነካ እምበር ክትከውን ኢኻ። ክንደይ ኣለዉ ምስ ዓበዩ ፈሊጦሞስ ክሰርሕሉ ጀሚሮምስ ብኡ ንብኡ ቀልጢፎም ተዘካሪ ነገራት ዝገበሩ ሰባት ኣለዉ። ክንደይ ከ ኣለዉ ወላ ካብ መጀመርታ ካብ ብንኣሽቱ መዓት ዕድላት ረኺቦም፣ መዓት ትምህርቲ ረኺቦም፣ መዓት ገለ ናይ ምልምማድ ዕድል ረኺቦም፣ ገለ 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 ወላ መድረኽ ረኺቦም ነታ እወ ዘይዕወቱላ ዝኾነ ዝዝከር ነገርሲ ዘይብሎም ከዓ ኣለዉ ማለት እዩ። ሕጂ በቃ ኣምላኽ ተፈጢርካ እታ መዓልቲ ኢኻ ክትጽበያ ዘለካ እምበር፣ ሕጂ ኣምላኽ ኣይሕሱን እዩ ዘብለኒ ከዓ እንታይ እዩ? ኣብ ዓይኒ ናይ ውሑድ ሰብ እንድሕር ስኻ ቤላ ኮንካ ትጠራጠር እያ ቁሩብ። ኣብ ዓይኒ ናይ ብዙሕ ሰብ ግን ድሕር ቤላ ኮንካ ስኻ ኢኻ። እያ በቃ ከምኣ እያ። ሕጂ ወላ ኣይትድለያ ወላ ኣይትፍተዋ እንተኮይና ኮይና እያ። ሕጂ ከምዚ ሓደ ሓውና ድብሎ ምሻላ ሓንቲ ናትካ ድበላ እንጀራሲ ዋላ ትሸየጥ ተዓዲምካ ክትበልዓ ኢኻ። ናይ ግድን ከማ። ንሳ ሕጂ ዕጫ ድዩ ምርጫ ገለ ከምዚ። ኖ፣ ኖ፣ ዕጫ ድዩ ምርጫ ኣይኮነን። ተረዲእካ፣ እዎ። ግን ድዩ ከምዚ ከም ጽቡቕ ሜራዊ፣ መወዳእታ ክትብሎ ትደሊ እንተለካ ዕድል ክበካ። በቃ እታ መወዳእታ እንታይ እየ ክብላ ደልየ፣ ሰብ ሕጂ ጥራይ ዘይኮነ ወይ ንዓይ ጥራይ ዘይኮነ ንኹላትና ስነ ጥበበኛታት ሕቶ ክህልዎ ይኽእል እዩ። ከምዚ ሕጂ ዝሓቶ ዝጸናሕካ ኣብ ጉዳይ እዚ ንኡስ ዓውደ ሙዚቃ ዝበሃል ግን፣ እቲ ዝዓበየ ንዓና ዘለና ሽግር ሰብ ክርድኦ ዘለዎ ማለት እዩ። ኢንዳስትሪ እዩ። ኣብ ካልእ ዓለማት፣ ኣብ ካልእ ሃገራት፣ ዋላ ኣብዚ ጥቓና፣ ኣብ ጎረባብትና ብደረጃ ሚኒስትሪ እዩ ዝተሓዝ፣ ብደረጃ ኢንዳስትሪ ምሽ ኣለካ፣ ዓቢ እዩ። ሽዑ ሕግታት ይወጾ፣ ደይ ብቑዕ ሰብ የለ፣ ፍርያት ትመሚ፣ እዚ ባህልና የሳትፍ እዩ፣ እዚ ኣየሳትፍን እዩ ኢልካ ኣፍካ መሊእኻ ክትዛረብ ትኽእል። እቲ ስነ ጥበበኛ ኸኣ እንታይ ኢና ንብሎ? ናቱ ዝኾነ እኹል መንብሮ ይህልዎ እሞ ንገንዘብ ኢሉ ንኣታዊ ኢሉ ገለ ሽዑ ኣይሰርሕን። ሕጂ ግን ኣብ ናይ ቃልሲ መድረኽ ስለ ዘለና፣ ብገለ ሓደ መዓልቲ ብገለ ሓደ ንምነዮ ነገር፣ ሓደ ንምነዮ ለውጢ ክመጽእ እዩ። ኣነ ከም ስነ ጥበበኛ ድሉው እየ ነቲ ለውጢ። ካልእ ኩሉ ስነ ጥበበኛ እውን ድሉው እዩ ኢለ እየ ዝኣምን። ህዝብና ኸኣ ክዳለወሉ እየ ክላቦ ዝደሊ። ምኽንያቱስ ንሕና ክንቅይር እንተኾይና ነቲ ናይ ህዝብና ኣረኣእያ፣ ኣጠማምታቲ፣ ኣሰማምዓ ኢና ክንቅይር ንደሊ ዘለና ማለት እዩ ብተዘዋዋሪ መንገዲ። ናብቲ ዝነበረ ደሓን ዝኾነ ናብኡ ክንምለስ እሞ ካብኡ ኸዓ ካልእ ዝበርሀ ነገር ተተራእየና ኣይፍለጥን እዩ ብምባል እዩ። ስለዚ ሕጂ እዚኣ ኣቡበከር ሓጂ ሓሰን እዩ ኩሉ ግዜ ከምኣ ዝብለኒ። ከምዚ ክኸውን ይኽእል እዩ፣ ከምዚ ክኸውን ይኽእል እዩ፣ ግን ንስኻ ኩሉ ግዜ ነብስኻ ተማዕብል ኣለካ። ምኽንያቱ ንስኻ ተዘይማዕቢልካ እቲ ስራሕ ኣይምዕብልን እዩ። ስራሕ ተዘይማዕቢሉ እቲ ድሪኦን ድሰምዖን ኣይምዕብልን እዩ። ሽዑ ብሓፈሻ ሃገር ባይዘወይ ብዘይ ባህሊ ወላ ሓንቲ ክትገብር ኣይትኽእልን። ለውጥስ ኣይመጽን እዩ። ኣይመጽን እዩ። ስለዚ ሓደ መዓልቲ ወላ እኳ ንሕና ነቲ ለውጢ ተዘይከድናዮ ንሱ ግን ክመጸና እዩ። ክመጸካ ከሎ ግን መቐበሊ ሒዝካ ክትጸንሕ ኣለካ። ልክዕ። ሕጂ ህዝቢ ኸኣ ነዚ ዘለና ሽግራት ተረዲኡ፣ ማለት መመኽነይታ ክፈጥር ኣይደልን እየ። ንሕና እውን ናትና ሕምቀት ኣለና ከም ዝበልኩኻ፣ ግን ንዕኡ ክንቃለሶ ኸኣ የገድሰና እዩ። እቲ ናይቲ ህዝቢ መረዳእታ ብጣዕሚ የገድሰና እዩ ንሕና። Thank you ሜራ ሓወይ ስለቲ ዝሃብካኒ ዕድል፣ ምስ ካልኦት ስራሓትካ፣ ምስ ብዙሕ ምስቲ ናይ ምጽባብ ግዜኻ ዝሃብካኒ ዕድል ኣዝየ እየ ደመስግን። ክቡራት ተኸታተልትና፣ ኣብዛ ፈላሚት መደበይ ናይ መጀመርያ ዕዱመይ ኮይኑ ምሳይ ሓጺር ናይ ኢሂን ምሂን ምባል ዕላላትን ሓሳባትን ምልውዋጥ ምሳይ ክሳብ ሕጂ ዝጸንሐ ስነ ጥበባዊ ሜሮን እስቲፋኖስ ኣዝየ እንዳመስገንኩ ብሽመይን ብሽም ተዓዘብትን ሕጂ እውን ምስጋናይ የቕርበልካ ኣለኹ። ኣብ ቀጻሊ መደብ ምስ ካልእ ዕዱም ካልእ ትሕዝቶ ሒዘ ክሳብ ዝመጸኩም ሰናይ ቅነ፣ ምክትታልኩም ኣይፈለየና። እዛ መደብ እዚኣ ኣብ ሸዊት ስገም ኢንተርቴይንመንት ትቐርብ ኮይና፣ ሼር፣ ኮመንት ኤንድ ሳብስክራይብ ኣይትርስዑ። ሕቶታትኩም እውን ኣብ ታሕቲ ክትጽሕፉ ክጽበየኩም እየ። Thank you። ሰላም ቅነ። ሜራ ሓወይ እውን የቐንየለይ። የቐንየለይ።